عين زانك فقرات تحديدنا كلنا تايكونه يا منتقاي وعزل عيب تحتي سنة حسان وريتهم أمثلتي قلت في ابنو حبيبو تميتنا وتو قبلمبو نجزانا قبرادسو نجزانا قبرادسو نجزانا قبرادسو تميتنا وتو قبلمبو مسمتنا باري هاريب الغلاي أختي الأبلاي عين مسددة عين صلاتنا قدنا يونبر ما استزانينا بحبح مسوفرة درتنا في طفة دولنا بحبار حوخنا تبدأ ولا باش بيزي فتت العدة تفاني والنخو حنت خيس لبي كم تحلو سنتنا يابا كان قال فتحي أبن حبيبي تميتنا وتخدمنا نجزانا قبرزو عيني حسان عيني تتابعي عيني ننقيرو كتلمت مزاي عيني تلمات كيرو قدما كنت مسمت عنا سعيدنا صلى دلونا دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات دالو عدم كغوسكيس كاس ماسكي كاسالو وترو دلوات حدا مسرق كوينا سكرنا يو أمبار كبرى سكرمتنا وترو لنا بكسكاس كبرتاتنا من غاس نقرنا زدلي ماسدالينا بدلو دتنا سيات دالويو أخوانا سلو سيات دالويو كبرتاتنا سلو تمالين لومن تمالين الوادينا عقبين قادرين تمالين لومن تمالين الوادينا عقبين قادرين أبزناتنا بطري أبزناتنا منبار دهر حصاب نفسار بخارينا التكبار تمالين لومن تمالين الوادينا عقبين قادرين تمالين لومن تمالين الوادينا عقبين قادرين سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتنان بهجنانيو لومون كم وتروا العلا قداس النزلوا حبريتا حزنا لكم قريبنا لنا إذا درفنا يا فيفننا إرميا سنة بحكيا صراحة كترسع عن تدلي so powerful so damn powerful my goodness anyway لومي أقداس تحستي عزلكم قريبا زلوا things are spicing up يبلونا بحكي زكاير زلوا كناتاتنا جيوبوليتيكاينا كنري زوبانا ملكعاتنا معالتنا قيري زغيد زلوا and things are getting very interesting سلازي نزي بكل من قدي كنفتشون كنقرقرون كنفتننا حدا جزيسي اتعدلنا إيرتراس كندي صبغ زبلكا كناتات إيرترا ولا ون إيرترا تدي قبرتو إيرترا تدليو نقراس مزجزي في السامي نعبنت ما بقاسو قاننا عشان شاطة 289 حبرة سوفيت إيرترا كانت نودي غاتو حبرة سوفيت مداقوجن لناس نتنا إيرترا أقدر سينيرو مغنيات درجي هذا غني عمتات مبال عنيرو حبرة سوفيت زي ودق قالنا تعجزه ولا وانت سعيرو قال لك بعد سبايم هذا موي ويقله انتي مالتيو نخيسكات خيط خوين كات صبق عدلات بهيوت كام زقات مخا حبرة سوفيت مداقا إيرترا قال سنت زي نبرة ترجماي مهلون إيرترا نتصرتاي مرغبت مالتي زي again opportunities عدلات كفتقولوا نتم ريد زخونو حزوم زخولو ترى تسرح جدما exactly كم عينة مدرخ بخال من قد نرلنا بليز لايك قبروا سبورت قبروا نستحسن أفكالي نبزحات كم زمت قبروا مغنياتو العلا قداس نزلوا تمرتون سلزلوي let's go ድን ቁጥር የፖለቲከኞችን የህዝብ ባህሪ ትንሽ ቀየር ያለ ይሄዳል። ድሮ ኢትዮጵያን ጅቡቲያውያን ለመግባባት ጫት ይዘው ሄዱ ነበር ይባላል። ባይቅቡም የወሰዱትን ጫት ዘርግተው አብረዋቸው ይቀመጣሉ። ጅቡቲዎች ለጫት እጅግ ከፍተኛ የሆነ ክብር አላቸው።
ጫት ይዞ የሚመጣላቸው አካል ኢትዮጵያ ውስጥ ኩንታል ጤፍ ይዞ እንደሚመጣ እንግዳ ተደርጎ ሊቆጠር ይችላል። ጅቡቲን ኢትዮጵያ ከረጅም ጊዜ ጀምሮ በጥንቃቄ ይዛ ትኖራለች። በዚህም ጅቡቲ ለኢትዮጵያ የተረጋገጠ መውጫና መግቢያ ሆና ኖራለች። ኢትዮጵያ የአሰብ ወደብን መጠቀም ካቆመችበት ጊዜ አንስቶ ሙሉ ለሙሉ በሚባል መልኩ የኢትዮጵያ የጅቡቲ ወደቦችን ስትጠቀም ኑራያን ጅቡቲያውያን ለመግባባት ጫት ይዘው ሄዱ ነበር። ጅቡቲ ዝበሃል ሃገር ንኢትዮጵያ ጎሮሮ ናይ ኢትዮጵያ ይንተበልካዮ ዝጋነን ኣይኮነን። ጅቡቲ ጥራይ ዘይኮነስ መስመር ጅቡቲ ኣዲስ ኣበባ እውን ነፍሱ ዝኻለ ስትራቴጂካዊ ዕላማ እዩ። ብዙሓት ሰባት ከም ዝብልዎ እውን ናትናኤል እውን ኣብ ዝሓለፈ ምሳይ ኢንተርቪው ኣብ ዝገበረሉ መንግስቲ ኤርትራ ሻዕብያ ድማ ቤላ ገይሩ ዝፈልጦ ማለት እዩ ኣይኮነን። ሎሚ ኣብ ዘመነ ብቐሊሉ ከተንብበሉ ትኽእል ኣይኮነ ቀደም ጎሮሮ ናይ ደርጊ ቤን ጌርካ ትበትኽ እናበለ ኣብዚ ሕሞ ቦታ እናበተኸ ዝቐተለ ነዚ ጽቡቅ ጌር ትፈልጦ። ስለዚ ኢትዮጵያ ኣብ ናይ ቬትሮ ገዛ ዝቕመጥ ሃገር እዩ። ከም ብሓድሽ ክደግማ ኢትዮጵያ ዝበሃል ሃገር ኣብ ዓውደ ኩናት ተሪኻዮ ኣብ ቬትሮ ዝቕመጥ ሰብ እዩ። ኣብ ቬትሮ ዝቕመጥ ሰብ ድማ ኣብ ናይ ቬትሮ ገዛ ዝቕመጥ ሰብ ድማ እምኒ ክድርቢ የብሉን። ስለምንታይ እቶም ካልኦት ንሱ ዝድርብየሎም ዘሎ እምኒ ተደርብዮም ጥራይ ገዝኡ ክተርፍ ስለ ዝኾነ እሱ ኢትዮጵያ 90% ናይቲ ኢምፖርት ናታ ወይ እውን 95% ናይቲ ትገብሮ ዘላ ኢምፖርት ካብ ጅቡቲ ትመጽእ። ብኻልእ ኣዘራርባ ኣዲስ ኣበባ ዘኸይድ ምክንያት የብልካ ጎሮራ ጥራይካ ትበትካ ጎሮራ ምብታኽ እውን ነቲ መንገዲ ባቡር ጠጠው ኣቢልካዮ ጠጠው ምባል የድልየካን እዩ። 3-4 መዳፍዕ ጌርካ ነቲ መንገዲ ባቡር ምብንቋር ጥራይ ዘድሊ እሱ እንተተመንቂሩ ንዑ ንክዕርክ ንምንታይ ፀገም ክፍጠር እዩ። ነቲ መስመር ናይ ፅርግያ እውን ከምኡ ቢንቶ እንተለውን ከምኡ። ስለዚ ኣብ ኣመና ሓደጋ ዝቕመጥ ሃገር እዩ። ነዳዲ ብውይ ዝኣትዎ መድሃኒት ብውይ ዝኣትዎ ኩሉ እቲ ቀረብ ናይቲ ሃገር ብውይ ዝኣትዎ ነዚ እንድሕር በቲኽካ ሓንቲ መስመር ዘለዎ ካብ ኬንያ ነምፅእ ናይ ዝብል ግን ሓሶት እዩ። ሎጂስቲክስ ናቱ 90% በቲ መስመር ናይ መንገዲ ባቡርን ፅርግያን ዘሎ ካብ ጅቡቲ ንኣዲስ ኣበባ ዝኸይድ ወይ ዝምርኮስ እዚ ሃገር እዚ ናይ ብሓቂ ኣብ ናይ ቬትሮ ገዛ ዝቕመጥ ክነሱ ኣብ ናይ ቬትሮ ገዛ ምቕማጥ ፀገም ኣይምኾነን። ኣብ ዘበነ መለስ ዜናዊ ነቲ ቬትሮ ገዛ ንኤርትራ ነቲ ሓያል ትበሃል ኣብቲ ከባቢ ከመይ ጌራ ናብ ኢትዮጵያ ገፃ ዝኾነ ይኹን ፒስ ካልኩሌሽን ክትገብር ከምዘይትኽእል ጌርካ ክንሓፅራ ኣለና ዝብል ዘረባ ወላ እውን ብዙሕ ዋጋ እናኽፈሎ ከሎ ኣብ መወዳእታ እውን መንግስቲ ሰማይ ዋርሶ ንሞት ኣይክሰስን እዩ ቡ ጌር ከይዱ ማለት እዩ። ሕጂ ድምለስ ዘሎ ናይ ጂኦፖለቲካ ፀወታ ድማ ካብዚ ዝብገስ እዩ። ጅቡቲ ዝበሃል ኢትዮጵያ ዝበሃል ሃገር ማለት እዩ ኣብ ትሕቲ ኣብይ ኣሕመድ እንኮላይ ንጅቡቲ ክዕበየላ ጀሚሩ። ጅቡቲ ብናትና ቢልዮን ዝነብር እዩ። ነፍሲ ወከፍ ኣብ መዓልቲ 6-7 ግዜ እቶም ካድረታት ናቱ መፈከሪ ዝጥቀምሉ እዮም። ብዘይ ገንዘብ ናትና ጅቡቲ ዝበሃል ሃገር የለን። ማይ እንተደሂብናዮም ክጠፉ እዮም። ፈኸራ ከምኡ የለን። ጅቡቲ ድማ at some point ንሓደ ሰብ ከጥፍኣካ ንዝብለካ ንግዜ ዝብላነ ሓደ ሰብ ከጥፍኣካ እንድሕር ኢልካ ሲሪየስ ክትወስድ ኣለካ ትትረት ናቱ ወላ ክገብሮ ዓቕማ ይሃልዎ ተርዲኹም ንሎ እዚ ቀፃሊ ዝፍክረሎም ስለ ዘሎ ጅቡቲ ናታ ነፍሳ ዝኻለ ስጉምቲ ክትገብር ክትክእል ኣለዋ። ልክዕ ከም ኤርትራ ትገብሮ ዘላ ቅልጡፍ ዝኾነ ስጉምቲ ጅቡቲ እውን ትቀወም ትገብር እያ። ግን ጅቡቲ ካብ ኤርትራ ንላዕሊ ዕድላ ስለ ዘለዋ እዩ ዓቕማ ስለ ትፈልጥ ጅቡቲ መጀመርያ 6-7 ናይ ወፃኢ ቤይዝስ ኣለዎ። ስለዚ ኢትዮጵያ ኣብይ ኣሕመድ እንተተፀሊሉ ጥራይ ናብ ኢትዮጵያ ገፁ ክኸይድ ይኽእል ናብ ኢትዮጵያ ወራር ክገብር ከምዘይክእል ጅቡቲ ፅቡቅ ጌሮም እዮም ዝፈልጡ። እንታይ ግን ክገብር ይኽእል ናይ ጅቡቲ ቢዝነስ ክገድፎ ይኽእል። እዚኣ ንጅቡቲ ተፍርሖም ናይ ጅቡቲ ወደብ ምጥቃም ክገድፎ ይኽእል። ወላ እውን ናብ ሶማሊላንድ ንኸይከይድ ኣመነ እዮም ዝፈርሑ ናብ ኬንያ ንኸይከይድ እውን ይፈርሑ እዮም። ስለዚ እቲ ዘለዎም ዲፕሎማስያዊ ጭወዳ ዝበሃል ፈረንሳ ቢዶም ስለ ዘሎ ነቲ ፈረንሳ ማክሮን ሓፊሉ ንኣቢ መብፃዕ ክገብረልካ ዶ ከምዚ ክገብረልካ ኢሉ የደዓሶ ካብ ጅቡቲ ከይትወፅእ ይብሎ። እዚ ነቲ በቶም ዘለዎ ነገራት እዩ ዝቃለስ ዘሎ። እዚ ግን እኹል ኣይኮነን። ምክንያቱ ንኣትዎ ዘለና መድረክ ከቢድ እናኮነ ስለ ዝመፅእ ዘሎ ንጅቡቲ ወታደራዊ ዓቕሚ ናታ ሓያል ክኸውን ስለ ዘለዎ መን ኢኻ ተምፅእ ውድቀት ናይ ኢትዮጵያ ዝደሊ ፀላኢ ኢኻ ተምፅእ ወይ እውን እቲ ኣላያንስ ናትካ መሻርክቲ ክኸውን ዝኽእል ንጅቡቲ ዝሓልየላ ጥራይ ዘይኮነሲ ኢትዮጵያ ዝኾነ ይኹን ሚስ ካልኩሌሽን ጌራ ናብ ባሕሪ ንኸይትመፅእ ዝደሊ ሓይሊ ኢኻ ትደሊ። መን እዩ ስኸ ግብፂ ዝበሃል ኣብ ናይ ኤርትራ ነጌርናኩም ኢና ግብፂ ዝበሃል ንግብፂ ወይ ንጅቡቲ ወይ ንኤርትራ ክሕግዝ የሉ ይኮነ ናብቲ ቦታ ክመፅእ ዝደሊ እንታይ ዳ ኢትዮጵያ ዝበሃል ኣብቲ ቦታ ንኸይመፅእ ይድመፅእ። ኢትዮጵያ ብዝኾነ ይኹን ኣጋጣሚ ኣብቲ ገባሕሪ ክረክብ የብሉን ዝብል ኣብቲ ናቶም ናሽናል ሴኩሪቲ ቁፅሪ 1 ትረት እዩ። ቁፅሪ 1 ኒል ስለ ዝኾነ ነቲ ቁፅሪ 1 ከተትሕን ድሕሪ ኮይንካ ቁፅሪ 2 ከጋጥም የብሉን። ቁፅሪ 2 ድማ ብኒል ዘፈራርሃካ ዘሎ ሓይሊ ኣብ ኣፍ ደገ ባሕሪ መፅኡ ባብኤል መንደብ ክሕዝ የብሉን። እንተዘየለ ወዲኻ ኣለኻ ጌም ዝኾነ ነገር ክትገብር ኣይትኽእልን ኢኻ ተወዲኻ ኣለኻ ብክልቲኡ ይቃትለካ ብማይን ብኣፍ ደገ ባሕሪ ብክልቲኡ ይቃትለካ ክእል። ስለዚ ንግብፃውያን እዚ ቀይሕ መስመር ስለ ዝኾነ ኤርትራ ይኹን ጅቡቲ ዓብ ኣድቫንቴጅ ዘለወን ነዚ ዘለወን ካርድ ክጥቀማሉ። ስለዚ ዳትስ ዋይ እቲ ግብፂ ዝበሃል ለንቀነ
دحن كابتوم ناي ኢትዮጵያውያን ቀንደቲ ሕማም እቲ ኣጋጢሞም ዘሎ ካብ ኣፎም ክንሰምዕ እስከ ኣብ ስምዕዎ ኢትዮጵያ ዲፕሎማቲካሊ ሕማቅ ሃገር እያ ክንብል ሰሚዕኩምና ኣለኹም guess what absolutely ሓቂ እዚ ናይ ኢትዮጵያ ናይ ኣብ ካድረታት በፂሕዎም ኣለዉ እንታይ ይብላ ኣሎ a really sad moment for Ethiopia ሓደ ካብቶም ቁሩብ ርእሲ ዘለዎም ካድረታት ናይ ኣብየ ዝብለኩም ዘለዉ ንጂኦፖለቲካ ፅቡቅ ጌር ክትንትን ዝፍትን እዩ እንታይ ይብላ ኣሎ as I warned 3 months ago بتدقاق نتي دبلوماسي نايت هاجر متنقطع يهب كم زنبركم درو جبت انتاك تقبر جميل الله تقدر ما كنت انتاك تقبر جميل الحمد لله while Ethiopia's foreign ministry remains asleep the question minister قدات وصاي diplomacy مالتيو Ethiopians will wake up one day to find Egypt controlling their main import export gateway today Egypt official agreed with Djibouti to expand and develop Dorale port and the critical hub handling around 95% of Ethiopia's trade. If this were any other country, the foreign minister would have already been fired. As a result, Ethiopia normal hagar, diplomacy zurdo, politica zurdo, hagar nirto zgawun, minister gudat wasai, kullom stafaw zalon kusgogi zgba ilka. Kusgogi kapsrah kosi gba. Selam taykom bilalo. ምክንያቱ ጅቡቲ ፈፂማቶ ዘላ እዚ ጅቡቲ ግብፂ ናብ ጅቡቲ ፈፂማቶ ዘላ ብፍጹም ኢትዮጵያ ከተፍቅዶ ዘይግባ እዩ ኢትዮጵያ በህይወት ካላ ክፍጸም ዘይግባው እዚ እዚ ጋ ዲፕሎማሲ ዘይርድኦ መንግስቲ እንድሕር ኮይኑ እንታይ ይፍጽም ሱሳይድ ይፍጽም ነፍሰ ቅትለት ኣብነ ካላይ ኮነ ዝሃርም ዘሎ ነፍሰ ቅትለት ይፍጽም ዘሎ ኣይ ናይ ጂኦፖለቲካ ነፍሰ ቅትለት ከጻሊ ይፍጽም ዘሎ ኤርትራ ዝበሃል ሃገር ኣይትኸትሮን ኢኻ ስቱፒድ ተደይኮንካ ኤርትራ ዝበሃል ሃገር ኢትዮጵያ ኩሉ ግዜ መድሓኒያ ሓጋዚያ ክኸውን ዝኽእል ሃገር እዩ ንኤርትራ ዝበሃል ሃገር ምኽሳሩ ኣብዛ ሓለፈ ኣብይ ዓመሲ ኤርትራ ያጥዕናቶ ኤርትራ ድማ ምስ ግብፂ ዘለዎ ፀገም ንኤርትራ ከተጓኒ ትኽእል ኢኻ ሕራይ እስከ ንኤርትራ ከተጓንያ እንተፈቲንካ እንታይ ክትገብር ዘለካ ኣብ ጎረባብታ ዘለዋ ብሙለን ካባኻ ከምዘይ ወፃ ጌርካ ክትሕዘን ኣለካ ኣቢኸ እንታይ ገይሩ ንኩሎም ጎረባብቱ ካብ ኤርትራ ንላዕሊ ኣቕሒሩ ኣሎ ንጅቡቲ ቀፃሊ ዘፈራርሆም በቲ ዝኸፍሎ ዘሎ ገንዘብ በቲ ሰርቪስ ዝጥቀመሉ ዘሎ ኣብ ደገ ባሕሪ ንዝበካ ዘሎ ሃገር ወላ ገንዘብ ከፊልካ ተጠቀም ከተመስግን ይዝግባካ ግን ንሱ ብድዕ ስለ ዘሎ ደንቁርና ስለ ዘሎ ናይ ፖለቲካ ንጅቡቲ ኩሉ ግዜ ዘፈራርሆ ናብ ሶማሊላንድ ክኸይድ ኢሉ ይፍክር ነይሩ ኣብ ደገ እትያ ተዓፅያ ብሶማልያ እውን ኣብ ደገ ባሕሪ ክረክብ እየ ኣገለ መለ ንጅቡቲ ወላ እውን ኣብ ደገ ባሕሪ ባዕለይ ክበካ ኢላ እተኸላ ኣይደልን እየ ኣነ ብሓይለይ ካብ ካሊእ ክረክብ ኤርትራ ድማ ከምኡ ኢሉ ክገብሮ ብዘይክእል እንተዝገብሮ እኮ ካሊእ ክገብሮ ብዘይክእል ነገር ነቲ ውሽጣዊ ፀገማቱ ንምድሓን ዝተጠቀመ ፖለቲካ ኣብ ክወፀሉ ዘይክእል ዓዘቕቲ እትይዎ ከም ዘሎ ናቱ ካድረታት ቶም ርእሲ ዘለዎም ቶም ርእሲ ዘይብሎም ንሓዋር ክርዶም ኣይኮነን ስለምንታይ ግን ክንዲዚ ኣብያት ክገብሩ መሪፆም ኣለዉ ንዝብል ለሚሸዊ ኣብዚ 2-3 ኣርቲክልስ ኣሎ እዚ ሰብ እዚ ተደጋጋሚ ይዛረብ ዘሎ ነዚ ሃገር ብተደጋጋሚ ሓቢረዮ ወላ ሓንቲ ክርድኦ ዘይክእል ፖለቲካ ስለ ዘለና ነቲ ኣካይዳ ዲፕሎማሲ ናይ ዓለም ክርዳእ ዝኽእል ፖለቲካ ኣብ ዘይብሉ መድረክ ስለ ነብር ዘለና ቀፃሊ እዚ ሽግር ዝኸጋጥመና እስከ ንእሽተይ ብሪፍ ሓበሬታ እቲ ኩነታት ኣጋጢሙ ዘሎ እዚያስ ከምስምዖ حري جبوتون فريم على قدما مصر أبي أحمد حتى أفدق بحرين إثيوبيا ناهلو ناقود عايز بالمركز حيزو أطريو كاب زغوسكوس ندحر كاب إيرترا جبوتون سوماليان تررتي قبل مرستات ناتو هابيوم صنيحام قبصي بفلاين كليتين هاجرات إيرتران سوماليان كتتحبابر سرايد كوينام أبز حلفة قمتي أب أسمرا أنصار إثيوبيا زغنعم سلساو كيدان كساب مسرات بزيحنيان أبزو عندما أتامس قداي عبي قدب حداسة إثيوبيا متأسار زلوام قبصي أبلالي إثيوبيا كتسالي سقطتات نمكياتن قاسا أسكم زلان أبتماسال رئيسو قداي مس جبوتي زتزراربت كوينا اب حد وسان سممنت كم زبصحون تحبيرلهم جبصي جبوتن قدات محدران صتان قيح بحري وشمت عادن حلفنت نايتن مست بحري زداو بحغرات راح مخان تسمامين قبليم بريزيدنت جبصي عبد الفتاح السيسي قليص زلام ربع 23 مايزان اب جبوتي زبصح بريزيدنت جبصي السيسي مس بريزيدنت تهاجر اسماعيل عمر قل تراخيبهم بزعبا قيح بحرن كالوت قطناو قدياتن كم زتيد سمي زلام بريزيدنت جبوتي اسماعيل عمر قلي كلتيوم مرحتي اب زباو قديات كم زراربو زغلص خوينم قداي سوماليان وانا كنتات السودان كم استلعلون تقيسيوم بريزيدنت جيبوتي اتنهاجرات بزعباتي نقيح بحرن وشمت عادن زراخب بمصابو باب الماندب كم سزراربو فليت ألام ازي ازيو اقداس مسمر اب جيبوتي ايرترا يمن زراخب استراتيجيكاو سفرا بمخانم كلتيوم زعباتات كنتات صتا وشمت عرب كم سزراربون قليص امالام بريزيدنت جيبوتي اسماعيل بتوساخيم ابتي اقداسي اغراو نقداو مسمر قيح بحري ناس منقصاص نقد بحر متحبار محيالن ابتي بحري مرغغا نمرغغا كم سسمام فليت ألام بريزيدنت جيبسي عبد الفتاح السيسي
ሲሲ በወገኑ ኣብ ዘስምዕ መደረም ኣብ ወሳኒ እህግራዊ ንግዳዊ መስመራትን ጸጥታን ናጽነት ምንቅስቓስን ዘስግእ ይኹን ጸገም ብሓባር ንምቅላስ ደጊምና ኣረጋጊጽና ክብል ምስ ፕሬዚደንት ጅቡቲ ዝበጽሕዎ ናይ ስምምዕነት ነጥብታት ጠቒሶሎም። ብተወሳኺ ምስ ፕሬዚደንት ጅቡቲ ኣብ ስምምዕነት በጽሒና ዝበሎ ጉዳይ ምሕደራ ቀይሕ ባሕርን ወሽመጥ ባሕሪ ዓደን ዝምልከት እዩ። ግብጺ ንጉዳይ ምሕደራ ቀይሕ ባሕሪ ሓላፍነት ናይተን ምስተን ማይ ዝዳወባ ሃገራት ኮይኑ ክግደፍ ኣለዎ ክብል ንፈላማ እዋን ኣይኮነን እዮም። እዚ መርገጽ እዚ ቀዳማይ ሚኒስትር ኣብይ ኣሕመድ ሕቶ ኣፍ ደገ ባሕሪ ጉዳይ ህልውና ንኢትዮጵያ ገይሩ ብተደጋጋሚ ኣብ ዘልዕለሉ ዘሎ እዋንን እታ ሃገር ኣብ ቀይሕ ባሕሪ ተገዳስነት ምሕደራን ምስ ቀይሕ ባሕሪ ኣብ ዘዳወባ ሃገራት ቀርኒ ኣፍሪካ ተሪር ግብረ መልሲ ክወሃበሉ ጸኒሖም። ኢትዮጵያ ኣብ ቀይሕ ባሕሪ ዘለዋ ተገዳስነት ብፍላይ ኣብ መንጎ ኢትዮጵያን ኤርትራን ዝፈጠሮም ናብ ቀጥታዊ ኩናት ከየምርሕን ብዙሓት ስጋኣት ፈጢሩ እዩ ዘሎ። ኣብ ልዕሊ እቲ ክዛዘም ተቃሪቡ ዘሎ ግድብ ብሕዳሴ ኢትዮጵያ ንዓመታት ተቃውሞኣ ክተስምዕ ጸንሐት ግብጽን ምስ ሃገራት እቲ ዞባ ተጸምቢራም ኣንጻር ኢትዮጵያ ኣብ ቀይሕ ባሕሪ ዘለዋ ሕዱር ድሌት ክትገጥም ተንቀሳቕሳ ዘላ። ሚኒስትር ጉዳያት ወጻኢ ሶማልያ ኣሕመድ መዓሊም ፊኪ ኣብ ታሕሳስ ናብ ግብጽ ዑደት ኣብ ዝገበረሉ እዋን እዚ መርገጽ ግብጺ ከም ዝተቃልሐ ይዝከር እዮም። ከምኡውን ኣብ ዝሓለፈ ወርሒ መጋቢት ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ናብ ግብጺ ብምኻድ ምስ ፕሬዚደንት ሲሲ ኣብ ዝራኸብሉ እዋን ምሕደራን ድሕነትን ቀይሕ ባሕሪ ሓላፍነት ጎረባብቲ ሃገራት ምዃኖም ክታም ፈሪሞም እዮም። ኢትዮጵያ ምስ ሶማልያ ከም ናይ ገዛ ርእሳ ግዛኣት ተቆጽራ ርእሰ ምሕዳር ዝኣወጀት ሶማሊላንድ ኣብ ጥሪ ኦኬ ሕጂ እዚ ነገር እዚ ንነዊሕ ጸነይ ባክግራውንድ ክኾነኩም ኢለ ሓደ ነገር ከርእየኩም እየ። ኣብዚ ብዙሓት ኢትዮጵያውያን ዘእውይሉ ዘለዉ ጉዳይ ማለት እዩ። እንታይ ይብላ ኣሎ? እዚኦም ፀረ ኤርትራ እዮም እዞም ዝፅሕፉ ዘለዉ ናይ ኢትዮጵያ ናሽናል ኢንተረስት ዘገድሰና ዝብሉ እዮም። Breaking, according to Egyptian journalist Khalid Mohammed, an Egyptian Air Force aircraft landed in Djibouti just hours before President Abdel Fattah al-Sisi arrived for a meeting with the Djiboutian president. Sources indicate that the military cargo plane C-130H was transporting weapons and other military equipment. እንታይ ዝበሃል ዘሎ ፕሬዚደንት ናይ ግብፂ ጥራይ ኣይኮነን ኣብ ጅቡቲ ከይዱ እንታይ ዳ again ሕጂውን ወታደራዊ ዓቕሚ ንጅቡቲ ይወሃብ ከም ዘሎ ነቲ ወደብ ኣብ ኮንትሮል ምግባር ድማ ስምምዕ ፈጺማ ከም ዘላ። ስለዚ ኢትዮጵያ እንታይ ትእቱላ ድሮን ዲያ ትእቱ ዘላ ታንክታት ዲያ ትእቱ ዘላ እንታይ ትእቱ ከም ዘላ ግብፂ ክትቋፀሮ ከም ትኽእል እዩ ዘብሎም ዘሎ ኣብዚ ኣራዩ ኢትዮጵያውያን ባዕሎም ዝብልዎ ዘሎ እዩ። እዚአን እንተን ነፈርቲ ዝበሃላ ናይ ኣፅዋር መጓዓዝያ ዝኾና ነፈርቲየን there was an article here. While Ethiopia watched Egypt struck, ኢትዮጵያ ፈዘዝ ቋሕመም እናበለት ከላ ግብፂ ሓሪማላ the aircraft movements that reveal the real story ኣብዚውን ብሻት ገይሮም እቲ ምንቅስቃሳት ናይ ነፈርቲ ትራከር ገይሮም ዝረኸብዎ ሓበሬታ እዚ according to ዝተፈላለዩ ክሳት who closely tracked recent aircraft movements, a revealing sequence unfolded just before and after Egypt's official signed the port connectivity deal. Port connectivity deal is about expanding Djibouti's Dorale port, the critical hub handling about 95% of Ethiopia's trade. ስለዚ ነቲ ወደብ ንምስፋሕ ትድራለ ዝበሃል ዘሎ ወደብ ንምስፋሕ እዮም ተሰማሚዖም ዘለው። እዚ ወደብ እዚ ድማ ኢትዮጵያ 95% ኤክስፖርት ኤንድ ኢምፖርት ናታ ቦይ ዝካየድ ንኣብነት ኢጅፕት Djibouti aircraft movements ከም ዝረኣይዎ ማለት ኢጅፕት ኤር ፎርስ ከም የንቀሳቀስ ከም ዝነበረ military and logistics flight to Djibouti tracked cargo military linked flights from Burgas Bulgaria and blah blah. ስለዚ ዝተፈላለዩ ምንቅስቃሳት ትራክ ከም ዝገበሩ እዚ ኸ እንታይ ዝፈጥር ዘሎ giving Egypt influence over Ethiopia's እዚ ዝግበር ዘሎ ንኣብነት ገለገለ ኢትዮጵያ እንታይ እዮም ዝብሉ ሞ ጅቡቲ እኮ ልኡላውነት ዘለዋ ሃገር እያ ገለመለ እዮም ዝብሉ ኢትዮጵያዊ ከም ዝብል ዘሎ እዚ ነገር እዚ ግን ገና መብዛሕትኡ ኢትዮጵያዊ ተረድኦና ኣሎ ትክበድ ናይዚ ጉዳይ ዝብል ኣሎ it can do what it wants. Yes, Djibouti is a sovereign, but sovereignty doesn't justify inviting a hostile power like Egypt into a port crucial for Ethiopia's economic survival. That's not neutrality. It is strategic betrayal disguised as diplomacy. Ethiopia ኩውዩ ናብነት እዚያ ጽቡቕ ጌረ ከብረሃልኩም ስለ ዝደልየ ደምፃ ዘለኹ ጽቡቕ ነጥብታት ስለ ዘልዕል ሰብ እዚ ኣነ ዲስካስ ገብረልኩም ዘለኹ this is very very insightful discussion. ኢትዮጵያ ኣብ ዝሓለፈ ግብፅን ኤርትራን ዝገበርዎ እዩ ይብሉ ነይሮም but they have no reason. ኤርትራ ብወደብ ዓሰብ ብስዑድያ ዲል ገይራ ኢሎም ዓብያት ይፈጥሩ ነይሮም. This is ridiculous. ንዓታቶም ዘይምልከት none of their business. ስለምንታይ ወደብ ዓሰብ ኣይጥቀምሉን እዮም ዘለዉ ናይ ኤርትራ እዩ ብወደብ ዓሰብ ድማ ዝኾነ ይኹን ንግዲ የብሎምን ብዛዕባ ዓሰብ ዘዛርብ ምክንያት ናቶም ዕብዳን ናቶምን ድንቁርና ናቶምን ዘጉልሐ እዩ ክንምንታይ ሕጊ ናይ ዓለም ክጥሕሱ ድልውነት ከም ዘለዎም ኣብ ናይ በይኖም ፕላኔት ዝነብሩ ብሕጊ ናይ ዓለም ዘይእዘዙ ንዑ ክገብሩ ግን ሓይሊ እውን ዘይብሎም ከነሶም እዮም ሓይሊ የብሎምን ኣብዚ እዋን ዝክገብርዎ ብኣፍ ጥራይ እምበር ብተግባር ክገብርዎ ዝኽእሉ ንፋኖ ክስዕሩ ይክእሉን እዮም ዘለዉ ኦኬ እዚ ናብ ኤርትራ ዝገብርዎ ዝነበሩ
ምናልባት ናይ ኤርትራ እስከ ድሓም ንግዝዩ ንግደፎ ኣብ ጅቡቲ ዘሎ ግብፂ ምስ ጅቡቲ ዲል ምግባር ግን ኢትዮጵያ ኣዋጅ ናይ ኩናት እዩ እዚ ልክዕ ከምቲ ብዙሓት ደጆ ፖለቲካ ክእላታት ዝብልዎ ዩክሬን ሉላዊ ሃገር እዩ ዩክሬን ኔቶ እንድሕሪ ኢትዩ ግን ንራሻ ነፍሰ ቀትለት እዩ ነይሩ ምክንያቱ ኔቶ ሰራዊት ሒዙ ኣብ ኣፍ ደገ ኣብ ክሪሚያ ኮፍ እንድሕሪ ኢሉ ቀደም ማለት እዩ ንራሻ ሉላውነት ናታ ኣብ ሓደጋ እትይሉ ማለት እዩ ኢትዮጵያ ኣፍ ደገ ባሕሮም ጅቡቲ እዩ ጅቡቲ ምስ ተቀዳማይ ፀላኢና ኢሎም ዘቐመጥዎ ግብፂ ስትራቴጂካዊ ስምምዕ ክገብር ከሎ እንታይ ማለት እዩ ነፍሰ ቀትለት እዩ ስለዚ ጅቡቲ ነዚ ክትገብር ኣይግባእን ነይሩ ጅቡቲ ከምዚ ክትገብር ትኽእልን ይኽእልካ ግን ብኣፍካ ጥራይ ኮንካ ትነግሮም ዲፕሎማሲ ዘድልየካ ምክንያቱ ጅቡቲ ሉላዊ ሃገር እዩ ልዕሊ ኩሉ ድማ ንናይ ኢትዮጵያ ዓቕሚ ዝፈርህ ሃገር ኣይኮነን ኢትዮጵያ ዓቕሚ ከምዘይብሉ ንክሃርሞ ይፈልጥ እዮም ውግእ ከጀመረ ብቁጠባ ገይሩ ነቲ ሃገር ከንበርክኾ ዝኽእል ምዃኑ ይፈልጥ እዩ ሓንቲ ሰሙን እቲ ወደብ ብሎክ ተገይሮሞም ኢትዮጵያ ኣብይ ኣሕመድ ኣብ ስልጣን ክህሉ ይኽእል እዩ እቲ ክፍጠር ዝኽእል ከያስን ዕግርግርን ክፃወረ ይክእል እዩ ስለዚ ኣብ ከምዚ ኩነታት ከለና እቲ ናይ ጅቡቲ መጀመርያ ንጅቡቲ ኮኑን ዝነቕፉ ዘለዎም ቁሩብ ርእሲ ዘለዎም ኣክቲቪስት ካድሬታት ናይ ኣብ መብዛሕትኦም ርእሲ የብሎም እንዲኦም እቶም ርእሲ ዘለዎም ዝብልዎ ዘለዎ ከሪአኩም እየ was one thing I don't know where that is ሓን ከሪአኩም እየ እንድሕር ረኺበያ ርእሲ ዘለዎም ርእሲ ዘይብሎም ኢለ ድማቕሎም ኣነ እቶም ርእሲ ዘይብሎም ዝብልዎ ብዙሕ ኣገዳሲ ይኮነን ርእሲ ዘለዎም ዝብልዎ ግን ከሪአኩም እየ ኦኬ ንመለስ ኣብታ ጀሚረልኩም ፀናኩም እዚኣ ኣመን ኣገዳሲት እያ ኣብዚኣ እንታይ ይብላ ኣሎ strategic access giving Egypt influence over Ethiopia's trade and artery is not mere development it is a direct national security threat ስለዚ ግብፂ ወደብ ኢትዮጵያ ትጥቀመሉ ዘላ ንኽትቆፃፀር ዝግበር ስምምዕ ጅቡትን ግብፅን ንኢትዮጵያ ንልኡላውነታን ንሃገራዊ ድሕነታን ዝለዓለ ሓደጋ እዩ ኣብይ ኣሕመድ ግን ሃገራዊ ድሕነት ዝበሃል ስለዘይርድኦ ቀይሕ ባሕሪ ዘይምህላው እናበለ ይዛረብ ነይሩ ወደብካ ከማን ክትቆፃፀር ዘይትኽእል ሃገር እንድሕር ኮይንካ ድማ እዚ ዓይነት ውድቀት እዩ ዘጋጥመካ ስለዚ ብኣፎም ዝግዕሩ ኣብ ሪል ታይም ግን ዲፕሎማሲ ዘይርድኦምን ኣካይዳ ናይ ዓለም ዘይርድኦምን ምዃኑ እዩ final thoughts ድሓር እውን mutual respect existential dependencies existential ወይ እውን ናይ ህላዌ ዝምድናታት ዝበሃል ኣሎ ንኣብነት ናይ ህላዌ ዝምድናታት ኣብ ነፍሶም ኮይኖም እዮም ዘግርዑ ዘለዉ እምበር ግብፂ ናይ ህላዌ ዝምድና እዩ ዘለዋ ምስ ኢትዮጵያ ኒል እንድሕር ዓፅዮማ ግብፂ ሂወት ብዙሓት ክፅሎ እዩ ሞት እውን ክመፅእ እዩ ግን ብኒል ገይሮም ከሳቂቦም ይፍትኑ ኣለዉ ግን at the same መልሓስ ናቶምን ርእስን ግን ጅቡቲ ኣብ ልኡላውነታ ንትገብሮ ግን ክእውዩ ጅምሩ ኣለዉ ስለዚ ኢትዮጵያ ኣብ ናይ ጥርሙዝ ገዛ ኣብ ናይ ቬትሮ ገዛ ዝቕመጥ ሃገር ምዃኑ በዚ ኢኻ ትፍለጥ ስለዚ እንታይ ይብላ ኣሎ ኢትዮጵያ depends almost entirely on the port for survival ህላወ ናታ ኣብዚ ወደብ እዚ ዝምርኮስ እዚ ወደብ እዚ ግብፂ ክትቆፃፀሮ እንድሕር ኮይና ኣኺልና ኣሎ ማለት እዩ mutual respect Djibouti's right to sovereign decisions shouldn't come at the expense of Ethiopia's national security Ethiopia is equally entitled to defend its crucial interests ስለዚ ኢትዮጵያ ኣብ ከምዚ መድረክ actually ኣንጻር ጅቡቲ ኩናት ንክትገብር እውን ብዓለም ደረጃ ተቐባልነት ከሎ ይኽእል ምክንያቱ ብጎረሮይ ተታሒዘት ስለ ትብል ዘላ ብትኽክል ከዓ ከምኡ ስለ ደስምዕ ናብ ኤርትራ ትገብሮ ዘላ ግን complete out of the blue ወላ ሓንቲ ምስ ጎረሮኣ ዘተሓዘ የብሉ ወላ ምስ ክሳዳ ዘተሓዘ የብሉ ዓንዳር ኣካይዳ ስለዚ ኣብይ ኣሕመድ ብዛዕባ ዓሰብ ዝዛረበ ዝነበረ ሓሶት ብምንታይ ክምስለልኩም እኽእል እዚኣ ሓሳዊ ጓሳ ትብል ናይ ኤርትራ ኣብ ሳልሳይ ክፍሊ ናይ ራብዓይ ክፍሊ ተምሃርና ዝክርዋ ዶ ኣብ ጎቦ ከይዱ ብሓሶት ውይ ኢሉ እቶም ዓዲ ክረድእዎ ምስ መፁ ሓስየ ተፃዊተልኩም ኢሉ ስሒቁሎም 2-3 ግዜ ነቶም ዓዲ ከምኡ ገይሮም ምስ ኣባላሾም 2 ግዜ ከምኡ ኢሉ ምስ ኣጋግዮም ሳልሳይ ግዜ ሪል ዝብእ መፅኡ ኣጣሉ በል ክብላ ምስ ጀመሩ ኣብያት ምስ ገበረቶም ዓዲ ሓሳዊ ዝዳ ሓስዩ ዝኸውን ኢሎም ኣይከድዎን ኣጣሉ ከሲሩ ከም ዝተረፈ ኢትዮጵያ ድማ ልክዕ ከምኡ ዘጋጥሞም ዘሎ ብሓሶት ናይ ኤርትራ ዓሰብ ኢሎም ድራማ ይፈጥሩ ነይሮም ሕጂ ሪል ፀገም መፅዎም ኣሎ መን ይክግደሰሎም that's how I can ነቲ ነገራት ከገጣጥሞ እንተኮይነ ናይ መወዳእታ sovereignty doesn't excuse reckless choices Ethiopia must not remain silent and passive while strategic encirclement occurs ኣብይ ኣሕመድ ዝርድኡን ኣይመስለንን እዚ ብዛዕባ ናይ ባድመ መለስ ዜናዊ ሄለን መለስ ኣብ ባድመ ዝገበረቶ ኮንሰርት ብዛዕባ ይዛረቡ ኣለዉ ሰው ኣነሲ ተመስገን ኣምላኽ ዝብሎ ብኸመ ኣብ ኢትዮጵያ ዘሎ መርሕነት ኮምፕሊት out of touch ምስ ሪያሊቲ ዘይገጣጠም መርሕነት ስለ ዝኾነ እዩ ኣብ ድራማ ዝነብር ኣብ ተዋስኦ ዝነብር ሳንቸዝ መረቕኩ ኮሪዲዮር መረቕኩ ይብላ ኣሎ እቲ ሃገር ግን ኣከመይ ዝበለ ዓዘቕቲ ተኣቱላ ብዙሕ ዝርድኦም ኣይኮነን ግን እቶም ዝርድኦም እቲ ኣብያት ናቶም ካብዚ ንላዕሊ ድምፂ ክውስኽ ኣይክእልን እዩ ፅቡቅ ግን ቋዕ ከምኡ ኾነ ኢኻ ትብል ፀላኢኻ ክልብም ወይ ከዓ በሊሕ ክኸውን ኣይትደልዮን ኢኻ ቢካዝ በሊሕ እንተኮይኑ ነፍሲ ከትሕን ስለ ዝኽእል ነቲ ኩነታት እውን ክፈትሓልካ ይኽእል እዩ ኤኒዌይ ንሪዮ ዘለና መድረክ ሓንቲ ጥራይ ክበኩም እየ ድሕሪኡ በወደብ አገልግሎት ሆነ በሌላ ግንኙነት ራቅ እያለች መጥታለች። ለዚህም በርካታ ማሳያዎችን መጥቀስ ይቻላል።
አንደኛ ጅቡቲ ከኢትዮጵያ ይልቅ ከሌሎች ሀገራት ጋር ጥብቅ ግንኙነት እየመሰረተች መጥታለች። ጅቡቲ በዋናነት ከካይሮ ጋር አደገኛ ወዳጅነት በመስረት ላይ ትገኛለች። ካይሮ ከስዊዝ ካናል እግሯን አስረዝማ ጅቡቲ ላይ የረገጠችው ምን ፈልጋ ነው የሚለው የሚያጠያይቅ አይደለም። ትናንት ጅቡቲ የነበሩት የግብፁ ፕሬዝዳንት አልሲሲ ከጅቡቲ ጋር በርካታ ስምምነቶችን አድርገዋል። ከነዚህም መካከል አንደኛው ጅቡቲ ለግብፅ ወደብ መገንቢያ ቦታ መስጠቷ ነው። ሌሎችም ከወደብ ጋርና ከመሰረተ ልማት ጋር የተያያዙ ስምምነቶች ተፈራርመዋል። የፀሐይ ኃይል ማመንጫ ግንባታ፣ የስታዲየም ግንባታ፣ የወደብ አገልግሎት ማሻሻያና ሌሎች ስራዎችን ተስማምተዋል። ሕጂ እንታይ ትፈጥር ዘሎ ኩሉ እዚ ነገራት እዚ ምናልባት ጅቡቲ ነቲ ዘለዋ ፅልዋ ተጠቂማ እዚ ዑመር ግለ ዝበሃል ሓደ ካብቶም ከመይ ጌርካ ካብ ዝተፈላለዩ ናይ ጂኦፖለቲካ ተቐራንቲ ሓይልታት ገንዘብን ረብሓን ትረክብ ቁፅሪ ሓደ ክኢላ ናቱ እንተሎ እዚ ናይ ጅቡቲ መራሒ እዩ ንኩላቶም ስኩዝ ናይ ምግባር እዩ ኣብይ ኣሕመድ ናብ ዝኾነ ከይድ ከም ዘይክእል ስለ ዝፈለጠ ካብ ግብፂ ድማ ንግብፂ ንዑ ተው ድሌት ገለ ነገራት ክገብረልኩም እየ ግን እንታይ ትገብሩለይ ምስ በሎም ንሕና ፅልዋ ንኢትዮጵያ ንምቁፅፃር ዝኣክል ናይ ፀዓት ክንገብረልካ ኢና ሰዲም ክንገብረልካ ኢና ገለ ክንገብረልካ ኢና ብምባል ነቲ ዘሎ ኩነታት ንረብሖም ክቕይርዎ ይፍትንለው ንሱ ድማ ነቲ ዘሎ ፅልዋ ክረብሓሉን ክጥቀመሉን ንርኢ ኣለና ኣብዚ ረእይዎ ሕጂ እቲ ገለገለ ካብቶም ቁሩብ ትለይ ርእሱ ኣለዎም ዝበሃሉ ናይ ኣብይ ኣሕመድ ካድረታት ማለት እዩ ኣንፃር ኤርትራ ጥራይ ርእሶም ዝሰርሕ ኣንፃር ኤርትራ እውን ቁም ነገር ዘይብሉ ንፅልእን ባእስን እምበር ካልእ ቁም ነገር ናይ ዲፕሎማሲ ኣይትርእየሎም ኢኻ ኢትዮጵያ ሴኪሪቲ risks demand a military base in Djibouti. Idiots. Abay ዝነበሩ እዮም እዚኦም ሎሚ ብዛዕባ ዝሓስቡ ኣብ 2025 ብዛዕባ እዚ ሓሲቦም ዘይፈልጡ ዘይተዓደነ ገንዘብን ኢንቨስትመንትን ገይሮምሉ ወይ እውን ዳርጋ 95 ንግድናቶም ቡ ዝመሓላለፍ ዘሎ ወታደራዊ ቤዝ ንክህልዎም እውን ንጅቡቲ ሓቲቶም ኣይፈልጡን እዮም እዚ ጂ ኣብይ ኣሕመድ ቁሩብ ርእሲ ዘለዎ ናይ ዲፕሎማሲ ተዝኸውን ኣብ ሶማሊላንድ ክንከይድ ኢና ኢሉ ሜሞራንዱም ኦፍ አንደርስታንዲንግ ክፍርም ከሎ ነዚ ዝፈረሞ ከይተፈፀመ ከሎ ሌቨሬጅ ገይሩ ንዑ ተጠቂሙ ንጅቡቲ ዕድላት ሃብኒ እንተደየለ ናብ ሶማሊላንድ ክኸይደ ኢሉ ምተዛረበ ነይሩ ከይተዛረበ ከሎ ጅቡቲ ንስኻ ክትቋፀሮ ትኽእል ማንም ክሪኦ ዘይክእል ታጁራ ዝበሃል ወደብ ክንበካ ኢና ኢሎሞ ኣይደልን ኢልዎም like this is a serious joke ስለዚ ኣይደልን እየ ስለ ዝበሎም ሕጂ እታ ናይ ሜሞራንዱም ኦፍ አንደርስታንዲንግ ሓንሳብ እናሓዋሩ ተወዲያ ያሳ ኣሜሪካ ድማ እታ ካርድትያ እታ ፋይል ተዓፂና ኣለና ክንምንታይ ሎቢስት ዝተኸፈሉ ኣብኡ መፂኦምና ከምኡ ዝበሃል የለን ልኡላውነትን ግዛታት ናይ ሶማልያ ኣይንትንክፎን ኢና ብምባል ኣብ ካልእ እውን ልኡላውነት ናይ ኣፍሪካ ይኹን ናይ ሃገራት ክንትንክፍ ድሌት የብልናን ብምባል ነቲ ፋይል ስለ ዝዓፀዎ ንሕና ኣብ ደገ ባሕሪ ናይ ጅቡቲ ስለ ንጥቀም ወታደራዊ ቤዝ ክህልወና ኣለዎ ኣበይ ነርካ ኣበይ ተቐመጥ ነርካ ኣብ ዘይናትካ ከተንባህቕ ዝኸሰርካዮ ግብፃት እያ ኣጠላ ሕጂ እንታይ ካ ክትገብር ሜቢ ቢልዮናት ክትከፍላ ኣለካ ኣብ ልዕሊ እቲ ትኸፍሎ ዘለካ ጅቡቲ ክትበካ ተኮይና ከም ካልኦት እዚ እውን ክትበካ ተኮይና እያ ምክንያቱ ገባት ምዃንካ ስለ ትፈልጥ ጥንቃቐ ክትገብር እያ ሳውን it's not negotiable a matter of national security ንመን ኢኻ ክትነግሮ እዚ ዲስካሽን ዘድልዮ ኣይኮነን ዲስካሽን የድልዮ እምበር ኣብ ዓድኻ እኮ ኣይኮነን ኣብቲ ዲጋ ናይ ኣባይ ግድብ እኳ ኣይኮንካን ክትገብሮ ወታደራዊ ባይዝ ኣብ ልኡላዊ መሬት ናይ ካልእ ሃገር ኢኻ ክትገብሮ እዚ not negotiable ይብላ ኣሎ እዚኣቶም እንታይ ትዕቢት ዘለዎም ኔጎሲዬሽን ከማን ዝርድኦም ኣይኮነን ኣብ ዘይናትካ ክትዕበይ ይብልካን ዶናልድ ትራምፕ ተዓቢያ ኣብ ቻይና ኣብ እግሪ ቻይና ወዲቑ እግሮም ክልሕዝ ቀሪቡ ኣሎ ንስኻ ምሉእ ብምሉእ ኣብ ዘይትቋፀሮ ክትመካሕ ይብልካን ልኡላዊ ሃገር ከም ኤርትራ ዝኣመሰለ እንኮላ ጅቡቲ መሬቶም እዩ ባሕሮም እዩ ንዓኻ ዝምልከት ኣይኮነን ተደልዮም ጥራይ ሕራይ ክብሉኻ ገንዘብ ኢኻ ትቦም በርኪኑ ትቦም የብልካ ገንዘብካ ኣይንደልን ኢና ንሕና ክብረትና ሒዝና ሃገርና ሒዝና ንቅፅል ኢና ክብሉካ ይኽእሉ እዮም እጂ እዚ ስለ ዘይርድኦም ዞም ሰባት እዚኣቶም ዓንዳር ዝኾነ ተሓሳስባ ስለ ዘለዎም ዋጋ ናይቲ ዕንዳራናቶም ብየማንን ፀጋምን ክፅፍዑ ንርኢ ኣለና እዚ እንታይ እዩ ጂ ኢትዮጵያ must protect its national interests from overzealous beavers plotting against its Red Sea access and economy ቤንጌራ ክትከላኸል Egypt's the Raleigh Port expansion agreement with Djibouti is a clear threat to our national security and trade DOT handles most of our imports ስለዚ ኡይ ክብሉ ከለው እዚ ንሪኦ ዘለና ንሕና ድማ ንስሕቕ ስለምንታይ ቆልዓ በሻሻ ዝብል ካብ ኤርትራ ዘረባ ክወፅእ ከሎ ብትክክል ኣብቲ ዝገብሮ ዘረባን ፖሊስን ስለ ዝረኣይዎ እዮም ቆልዓ በሻሻ ኢሎሞ ኣነ ካብ ኤርትራ ኣወል ይኹን ካልኦት እኳ ይብሉን እዮም ኣወል እዩ ዝብል ኣወል ከዓ ሳክት ካብ ዜሮ ተበጊሱ ክብል ዝኽእል ኣይኮነን ፖሊሲ ናይቲ መንግስቲ እውን ኣረዳድኣ ናይ ቆልዓ ስለ ዝኾነ በቲ ናቱ ኣካይዳ ደድሕሪያ ንኸይድና ዝብል ኣካይዳ ስለ ዘለዎም እዩ ክትሪኦ ከለካ ግን እቲ ፖሊሲ ደረጃ ስትራቴጂ ደረጃ ዲፕሎማሲ ደረጃ ከምኡ እውን ኣርሒቕካ ናይ ምጥማት ዓቕምናቶም ካብ ኣፈንጩን እኒአው ክሓስብ ዘይክእል ሰብ እዩ ዝብልዎ
በዚህ ኢኻ ትገልጾ ምክንያቱ ኣብ ደገ ገዙ እንታይ ፀገም የጋጥም ኣሎ ምስ ኣጋጠመ ጥራይ ኣብያት ክገብር ዝጅምር ኣቐዲሙ ፈሊጡ استراتيجي كقدم زغل مراحي كونن تانكس قاعد تسمو خانو مراحينا إثيوبيا دما صبغ يسمعنا نحن معناته بلع انت زغون شكريو حجي ابزي حنت نزيات ريواز لهم قال سب زين جبت مراحي كم انت زغونا ايرترا يلو زحسب الله نو ويت ا سكند المغرب في اللي انتايرينا نيرنا ጉዳይናይ ሶማሊያ ኣብ ዝነበረሉ ግዜ ሶማሊያ አብይ አሕመድ ኮረክሜ ወይ ሶማሊላንድ ገለ ክገብር እዮም ዝበለ ሶማሊያ እንታይ ገይራ ንኤርትራ ከይዳ ንኤርትራ ጥራይ ግደፎ ናብ ቱርክ ከይዱ ናብ ግብፂ ከይዱ ናብ ገለ ከይዱ ብዙሕ ሓገዛት ረኺቡ ገሊኦም ወታደራዊ ዓቕሚ ሂቦሞ ገሊኦም ገለ ገይሮሞ ናይ ኤርትራ ግን ኣይተገልፀን ኦኬ ኤርትራ እታ ትክክለኛ ሃገር ስለ ዝኾነ ጥራይ ቱርክ ሓደ ካብቶም ድሮናት ክበዩ ወታደራዊ ዓቕሚ ክበዩ ሓይሊ ባሕሪ ክሰልጥነሉ ገለ መለምሽ ተባሂሉ የስ ኤን የስ እንታይ ከገይርዎም ቱርክ ዝበሃል ሓደ ካብቲ ኢማራት ዝበሃል ዝገደደ ገባታ ሃገር ምዃኑ በዝፍለጡ ሶማሊያውያን ከዓብዲዮም ደልዮም ዘለዉ እንታይ ዝዕብዶም ዘለኸ here is everything Somalia loses under the Turkey oil deal ነዳዲ ከነውፃልኩም ኢና ምሳይ ዲል ግበሩ ኢሎም ነቲ HSM ዝበሃል ሓደ ብጣዕሚ በብልሽውና ዝተጠላቀየ መራሕዮም ዝብልዎ ሶማሊያውያን እዩ ዝብለክ ሶማሊያውያን እዮም ዝብለኩም ምሳና ዲል ግበር ኢሎም ኣፈሪሞሞ እንታይ ዝፈሪምሎ ምስ ኢማራት ዝፈረሞ ነቲ ሃገር ሓደጋ ምስ ቱርኪ ዝፈረሞ ነቲ ሃገር ሓደጋ ምስ ግብፂ ዝፈረሞ እውን ሓደጋ እዩ ኩሉ እቲ ዝገበሮ ሓደጋ እዩ ኤርትራ ጥራይታ ትኽክል ትሕግዞ ካብ ኤርትራ ግን ይሃድማ ኣሎ ምክንያቱ ምስ ኤርትራ ዲል ኣይትግበር ስለ ዝብልዎ ኤርትራ እንታይ ሓጊዛቶ ሓያል ሃገር ክትከውን እየ ሶማልያ that's why ምስ ኤርትራ ክራኸባ ይደልይዎን እዮም ተርዲኹም ኣለኹም እዚ ኤርትራ ከምቲ ንሱዳን ስዑድያ ዶ ግብፂ ዶ ብላ ብላ ዶ ኩሎም በኣፍ እዮም ብተግባር ቀያር ሓይሊ ዘለዎ ኤርትራ ጥራይ ቀያር ሓይሊ ኣብዚ ናይ ኩናት ኣቢ ቱርክ ድሮን ሂባቶ ዶ ኢማራት ኖ ወሳኒ ናይቲ ኩናት ኤርትራ ይገይርዎ ሰራዊት ናይ ኤርትራ ብቐሊል ስጉምትታት ምንቅስቃስ ናይ ህወሓት ናይቲ ህወሓት ማለት እዩ ቀብቀብ ኣቢሉ ኣብ ከሎ ኣብ ውሽጢ ሓፂር ግዜ ኣብ ሰለስተ ገጻት መዛዘም ዝገበረ ሻዕብያ እዩ ክንዲ ሻዕብያ ሓያል ወታደራዊ ዓቕሚ የለን ሓፈጠቕ ክትብል ትኽእል ኢኻ ከም ድሌትካ ክትዛረብ ትኽእል ኢኻ ተናሽ ትኽእል ኢኻ ክንዲ ሻዕብያ ኣብ ባይታ ስረ ዘለዎን ዓቕሚ ዘለዎን የለን ዶላር ክህልዎ ምኽእል እዩ ድሮን ክህልዎ ምኽእል እዩ ብላብላ ዓውደ ኩናት ግን ሰብ እዩ ዝቕይሮ ዩክራይንን ራሽያን ረይዎ ሰብ እዩ ኣብ ኩናት ዘድሊ ወላ ኣብቲ ናይ ዝማዕበለ ወርፌር ዝበሃል ዘሎ ሰብ እዩ ዘድልየካ እዩ ዝበሃል ብዘይ ሰብ ማሽን ጥራይ ንበይኑ ኣይሰርሕን እዩ okay let's go back to the topic financial exploitation مزمزا ريو هذا 9% of the oil revenue goes to Turkey before Somalia sees a single dollar مجمريا اتنداد انت ترغيبو تركو انت خبريو 9% اتاونا يتجنزب كابتنداد 9 ميتاويت كاتنابك خيدو ناب تركو خيدو كابو دما حنت دولار حنت سنتيم كتري كونتن Somalia كترلته Somalia must repay Turkey's military and security costs from oil كل زنا وتهدراون قبل لكم زلنا حجز كلا لكم زلا بملو بندادك كفلنا لكم يبلوم له سالساي no signature bonus no community fund and if there is Turkey is reimbursed لذي oh boy legal traps كم دما بحقي Turkey can sell Somali oil abroad and keep the money in foreign banks نتنداد وشيدا أبكال عالم شيتا نتجنزب دمانا Somalia كتوتو قديتها كلواني وبنوا if Somalia laws change and affects Turkey's profits, Somalia must pay in oil. Oh my God. دايب له تركنا تندار كم دليتها وسيدها بدقة خد قبرات خليها من البات من قسنا سوماليا أنت تغيروا ومن نزل كونترات مقبال نحرابيو تركي سوماليا بندادي كونت بجنزبها كونت نت كونترات كفلنا بندادي نانا تجنزبنا كلام مالس. Disputes are settled in Turkey in Turkish courts. زخوان زي مردا أنت قاتي مدما نتي زي مردا ab Turkey abet فرتاخ ناي تركو تراينا خنقبري بلالو no national benefit قبل ما قلت no local company required no knowledge transfer no jobs guaranteed زخوانه يكون كامباني او تعدي يلن ناي سوماليا كامباني كلي كلني فلتات knowledge transfer مالد ما سوماليان كمهارونه سيستمز بحال ነገር يلن ابتديل no job guaranteed كم دما نسوماليان كوهاب زخل سرحون guarantees بحال يلن زدام مغزات كالا انت شمالو Is he one-to-one magzatina نرزلنا deal auto renews unless Somalia cancel 6 months before expiry. Ready? نتي زغبر زلو deal ناي كندي عمتيو automatically the renew كوني Somalia كد مشد شورت توت دي بلاتو. Parliament didn't ratify a foreign deal signed in secret. زغا ببايتو discuss غير دفرما دي كله مراحب على قيدو زفرما مخانو إذن غرزلو هابتنا يتهاجر كم زشت عدم ما إذن غرزلو. إيرترا وركنا تاي خون كاله ناي بحكي كم تزدلي هاجرات حربرب نابلا نيرترا دي مسا مخنياتو أبي إيرترا زلو منكس سبو غيريز فلتو تجيم ناتو
جاي مفلات حديو ولا زونا يفلطنا يبلكونه فلا ما راس سلزي يبلهم كالوت مرحتنا افريقيا انا غزي اوربحهم لسلطانهم يلهم حرايم زبلو ابي ኤርትራ ዘሎ መንግስትንኩም ይኮነን እንድሕር ደይ ዋፃና ኮይኑ ኪት ጥራይ ጥፋለይ ቀስ ኢለክ ሰርሓሊ ኣነ ዝህውኽ ምክንያት የብለይን ዝብል እዩ ናይ ሸበትበት ፖሊሲ ዘለዎ መንግስቲ ይኮነን ان ሓደ ግዜ ኣብ ታሪክ መንግስቲ ኤርትራ ዝተኸተለ ኩሉ ኣይኮነን ኣብ ኤርትራ በአፍሪካ ደረጃ ክብሪ ክወሃቦ ምዃኑ ይረአየኒ ያኔ ምክንያቱ ኣብ ነፍሲ ወከፍ ሃገር ዝረኣናዮ ዲልስ ክንዲ ምንታይ ምስ መዛ ከም ዘሎ ጥራይና ንርኢ ዘለና እዚ ሶማላውያን ባዕሎም ደውፅዎ እዩ ኣነ ይኮንኩን ኣውፅየ እዮም ኣብዚ ካልኣይ ይደልዩ ኣሎ ኣብዚ ኣብ ሶሻል ሚድያ ዝዘውር ዘሎ እዚ መራሒ እዚ ንሶማልያ ሓደ ካብቶም ንኢማራት ይኹን ካልኦት ኣሕሊፉ ዝሸጣይ ብምባል እቲ ዝተገበረ ኩነታት ኣብዚ የብፅወሎ ሶማሊያስ ፓርሊያመንት ናቹራል ሪሶርስ ኮሚቲ ኦፖዝስ ኦይል ኤንድ ጋስ ዲል ዊዝ ተርኪ ስለዚ ባይቶ ናይቲ ሃገር ጠቕላላ ነቲ ሰሊቑ ዝወፅእ ሓበሬታ ስለ ዝረኣየ ዳርጋ 100% ኦፕሬሽናል ኮንትሮል ነቲ ነዳዲ ብምሉእ እቲ ትርኩ ቋፅሮ 9 ሚታዊት ካብቲ ነዳዲ ክወስድ ሶማሊያ would earn just 5% in royalties 5% እያ ክትረክብ raising sovereignty concerns ከምኡውን እታ ልኡላውነት ናይቲ ሃገር እውን ኣብ ምልክት ሕቶ ዝኣቱ ምዃኑ ስለዚ እዚ ሃገር እዚ ሶማልያ ዝበሃል ከምኡውን ዋላ ኢትዮጵያ ኣብ ኢትዮጵያ ዝግበር ዘሎ ዕደና ቴክኒክስ እውን ከምኡ እዩ ነቲ ሃገር ውሕስነት ክብ ዝህል ከም ዘይኮነ ካልኣይ ነጥቢ ድማ ኣብ ዝረአዩ ሶማልያ ዝበሃል screwed country ምስ ግብፂ ከንታይ ተፈራሪሙ ነይሩ ናይ security deal ተፈራሪሙ ነይሩ እንገስ ወታይ ጋጢሙ ኣብ ሶማልያ እዚ መራሒ እዚ ቱርኩ እንተኸይዳ ኢዱ ድያ ትሰብሮ ወላ ኣፍንጭኡ ትሰብሮ ምስ ቱርኩ ሕራ ይብል ምስ ግብፂ ሕራ ይብል ምስ ቱርኩ ሕራ ይብል ምስ ኢትዮጵያ ሕራ ይብል ንኩላቶም ድማ ምስ ኩላቶም ድማ ሽግር ኣለዎ ምስ ግብፂ ዝገበሮ ዲል ሕጂ ኣብ ምሳሓብ ኣትዩ ከም ዘሎ ኣብ መንጎ ግብፅን ሶማልያን ሽግር ተፈጢሩ ኣሎ ምክንያቱ ሓደ 5,000 ከም ናይ ዩኤን ኮይኖም ከኣቱ ካልኦት ድማ bilateral relations ገይሮም ክትዎም ኢሉ ዝሓሰበ ምስ ኢትዮጵያ ወሽለኽለኽ ስለ ጀመረ ከምኡውን ምስ ቱርኩ ዘሎ ኩነታት ኣብ ግምት ምእታው Cairo is believed to be upset by HSM's inability to stay committed to the partnership with Egypt, according to multiple sources. ስለዚ ነቲ ምስ ግብፂ ዝገበሮ ካብኡ ክሃድም ይፍትን ከም ዘሎ እዩ ዝንገር ዘሎ እቲ ናይ Somalia president. Cairo is in fact may have already signaled to HSM it no longer deems him a reliable partner and may not actually deploy troops to Somalia as original planned. ስለዚ ነቲ መራሒ ናይ ሶማልያ እምነት ኣብ ልዕሊኡ ስለ ዘጉደሉ ንግብፂ ኣብዚ ኣብ ሶማልያ ክገብርዎ ዝሓስቡ ዝነበሩ ምናልባት ከቋርፅዎ ከም ዝኽእሉ ዝገልፅ ሓበሬታ ኢና ንሰምዕ ዘለና ኩሉ እዚ ከንታይ ዘርእየና ሓደ ነገር ጥራይ ዘብርሃልካ ኤርትራ እታ እንኮ ኣብቲ ቀርኒ ኣፍሪካ መሬታ ባሕራ ሰማያ ኩሉ ነገራ ሙሉእ ብሙሉእ ባዕላ እትቆፃፀር ልኡላውነት ዝበሃል ዘለዎ ሃገር እንተላ ቁፅሪ ሓደ ቁፅሪ ክልተ ከማን ክተቕሰልኩም ኣይክልኒ ቁፅሪ ሓደ ኤርትራ ጥራይ ኢትዮጵያ እንተሪልካ ወር ኢትዮጵያ መን እዩ ዘመሓድሮ ዘሎ ኣቢ ናይ መን ረብሓ ይትሰርሕ ዘሎ ህዝቢ ብድሮን ዝቐትል ዘሎ ህዝቢ ዘሳቅል ዘሎ መን ይውን እናቲ ሃገር እውን ዘይትፍለጥ እያ ብቐደማውንኩም እያ ኢትዮጵያ ሶማልያ እዚ ንሪኦ ዘለና ኢና ኢማራት ገለ ክፋል ናቱ ወሲዱ ኣሎ ዳርጋ ኣብቲ ገለ ስቴትስ ናይቲ ሃገር ከም በዓል ፑንትላንድ ዝበሃል ኢማራት ድሌቱ ናቱ ኤር ዲፈንስ ሲስተም ናይ ሚሳይላት ናይ እስራኤል የይትወሉ ከም ዘሎ እዩ ዝንገር እቲ ሓደ ኢትዮጵያ ዝቋፀሮ ክፋል ኣሎ ናልካ ትርኮ ድማ ነቲ ሃገር እንታይ ይገብረሎ ኢትስ ጀስት ጅቡቲ ተኸይድካ ከምኡ ተመሳሳሊ ሱዳን ድሕሪ ከይድካ ተመሳሳሊ ስለዚ እቲ እንኮ ኣብቲ ከባቢቲ ዋላ ደቡብ ሱዳን ዋላ ኬንያ እንተኸይድካ እውን ተመሳሳልነት ኣሎ እዩ if you go anywhere it's the same እቲ እንኮ ሙሉእ ልኡላውነት ዘለዎ ሃገር ኣብዚ ዞባና ኤርትራ ዝበሃል ሃገር ጥራይ እዩ እቲ ካልእ you can debate all day and night ሙሉእ መዓልቲ ክትዘራረበሉ ትኽእል ኣርስታት እዩ ሕጂ ኣብቲ ኔክስት ቶፒክ ክንሰግር ኢና ምክንያቱ ስለምንታይ ከምኡ ንዛረብ ኣለና ስለምንታይ ዘዛርብ ምክንያት ኣለና የኢትዮጵያ አካል ናት ኤርትራ የኢትዮጵያ አካል ናት ኢትዮጵያ ኤርትራን ኮሎናይዝ አድርጋ አታውቅም ኮሎናይዝ ያደረገቻት ጣሊያን ናት የኢትዮጵያማ አካል ስለሆነች ኢትዮጵያ እንድትመለስ ነበር የምትታገለው ኢትዮጵያ የሚባለው አካል በርከት ያሉ ኤሪትሪያኖችን አንዱ ሌላው ወገን ኮሎናይዝ ያደረገው ለምሳሌ እንውሰድ ቢሌኖች የአገው ህዝብ ቅርንጫፍ ናቸው ግን ኤርትራ ውስጥ ነው ያሉት ቁናማዎች ከፊሉ ኢትዮጵያ ውስጥ አሁን ህዝባዊ ወያኔ ሓርነት ትግራይ የኔ ነው የሚለው ወልቃይት ውስጥ ከፊሉ ደግሞ ኤርትራ ውስጥ የሚኖሩ ናቸው የቁናማ ብሔረሰብ ከፊሉ እዛ ከሆነ ወዲ ወገን ያለው ወዲ ወገን ያለውን ኮሎናይዝ አደረገው ማለት እኮ ነው ከዛ ዝቅ ስንል ደግሞ ሕጂ እንታይ እዩ ዝብል ዘሎ እዚ ዓብ ሰብኣይ ማለት እዩ ኤርትራ ኢትዮጵያስ ንኤርትራ ኣይወረረታን ወይ እውን ኮሎናይዝ ኣይገበረታን እዩ ዝብል ዘሎ
እዚ ዲቤት እዚ ንዓኻ ዝምልከት ኣይኮነን መጀመርያ ብዛዕባ ህዝቢ ሶማልን ሶማል ኣብ ኢትዮጵያ ዘሎን ሶማል ኣብ ኤርትራ ዘሎን ክዛረብ እዩ ዝግብኦ ኩሉ ግዜ እታ ኣጀንዳ ናብ ኤርትራ ገጻ ጥራይ ዝጠውይዋ ስለምንታይ እዩ ምስ ደቡብ ሱዳን ዝደዋወብ ህዝቢ እውን ኣለዎም እኮ ኩሉ ግዜ እቲ ሕብረተሰብ ኣብ ኤርትራ ዘሎ ንፖለቲካዊ ኣጀንዳ ዝጥቀመሉ ድሓር ድማ ኤርትራ ነፍሳ ንምኽኣል ሬፈረንደም ጌራ ናጽነታ ረኺባ ሉላውነታ ዝገለጸት ሃገር እያ እዚ ንሳቶም ዘምፅዎ ዘሎ ኣርጊመንት ናይ ሕጊ ዘይፈልጥ ናይ ሕጊ ጫካ ዝኽተል ኣርጊመንት እዩ ምክንያቱ ህዝቢ ኤርትራ ኩሉ ሃገራት ኣብ ኣፍሪቃ ዘሎ ኩሉ እቲ ህዝቢ ኣብን ናብን ዘሎ እዩ ትግራይ ንኣብነት ኣብ ኤርትራ ኣብ ሱዳን ኣሎ ስለዚ እቲ ንሳቶም ዝደልይዎ ዘሎ ኤርትራ ከም ሃገር ከም ኣካል መግዛእታዊ ሕብረተሰብ ኣብ ኣፍሪቃ በቲ ናይ በርሊን ስምምዕ ዝተገበረ ኩለን ሃገራት ኣፍሪቃ መሰረት ናይ ዶበን እንኳን ናይቲ ኢትዮጵያ ዝበሃል ዘሎ እዚ ኢትዮጵያ ዝበሃል ዘሎ ውፅኢት ናይቲ ናይ መግዛእቲ ዶባት እዩ ኤርትራ ድማ ካብ ካልኦት ሃገራት ዝበለፀን ብዝበለፀ መንገዲ ዝተሃንፀፅ ዶብ ዘለዎ ሃገር እያ ብዛዕባ እዚ ኤርትራ ዲቤት ይገብሩ ምህላዎም ክንምንታይ ንዕቀት ኣብ ልዕሊ ናጽነትና ከም ዘለዎምን ክንምንታይ ዓለም ለኻዊ ሕጊ ሒሶም ክኸዱ ዝኽእሉ ሕብረተሰብ ምዃኖም ኢና ንርኢ ዘለና እዚ ዘረባ እዚ ድማ ለንቀነ ስለምንታይ ይመፅእ ኣሎ ኤርትራ መበል 30 ዓመት ናይ መበል 32 ዓመት ናይ ሪፈረንደም ናታ ለንቀነ ስለ ዝኾነ ምስኡ ድመፅእ ዘሎ ዘረባ እዚ ዘረባኹም ሒዝኩም ኣብታ በአዲስ አበባ 4 ኪሎ ቆሊኹም ብልዕዎ ጥራይኻ ክትብሎም ዘለካ ኤርትራ ናጽ ሃገር እዩ ፅንፅዋይ ናትኩም ድማ መሊሱ ንዓኹም ኣብ ድራማ ከነብር ዝኽእል ኤርትራ ን32 ዓመት ዝኸደቶ ናጽነታን ልውላውነታን ሕጂ ንስኻ መፂኻ ስለ ዲቤት ዝገበርካ ትመልሶ ይብልካ 30 ዓመት ንኤርትራ ብሓይሊ ጨቁንካ ገዚእካ ኢኻ መዝሚዝካ ኢኻ ሰሪቕካ ኢኻ ቀቲልካና ኢኻ ኣጥፊካና ኢኻ ሓደ መዓልቲ ድማ trust me ሓደ መዓልቲ ኣብ ቤት ፍርዲ ጠል ከነብለኩም ምዃንና ምክንያቱ ሕጋዊ መሰል ስለ ዘለና እዚ ከም ንቡር ጌርኩም ወሰድዎ ለንቀነ ኣብ ኢትዮጵያ ኣጋጢሙ ዘሎ I mean this is going to blow your mind ኣብዚ ረኣዩ እስከ ኢትዮጵያ ዝበሃል ሃገር ኣብ ከመይ ደረጃ ወዲቑ ከም ዘሎ ነው ኣብዚያ ካልእነት ብከምፃልኩም እየ መቸም ኣብዚ ሓለፈ 20-30 ዓመት ብፍላይ 20 ዓመት ካብ 2000 ጀሚሮም ህዝቢ ኤርትራ ካብ ሃገሩ ወፂኡ ኣብ ፈቆድ ዓለም ተበታቲኑ ንኽነብር ንሓዋሩ ድማ ንዓዱ ከይመለስ ለይትን መዓልትን መለስን ብሰንዓ ፎርም ከምኡ ድማ ኣሜሪካን ምዕራባውያን ሃገራትን ዝሰርሕዎ ድራማ ኤርትራውያን ድሮ ነቒሕናሉ ኩነታትካ ስለተቐየረ እቲ ስደት ናይ ኤርትራ ቀስ ብቀስ እናጎደለየ ዝመፅእ ዘሎ ኣብ ኤሮጳ ዝኣቱ ዘሎ ሰብ እውን ትሪኦ ኢኻ ብኡ ትዕቅኖ ትኽእል ኢኻ ብግምጣሉ ኣብ ኣፍሪካ ኣብ ኢትዮጵያ ማሲቭ and under reported ናይ ኤርትራ ስደት ሶመን ብሶመን እዩ ዝጥቀስ ነይሩ ኣብ ኢትዮጵያ ዘጋጥም ዘሎ ስደት ግን ነፍሱ ዝኸኣለ ናይ ብሓቂ ኣስካሕካሒ ዝኾነ ስደት የጋጥም ከም ዘሎ እዩ ዝንገር ዘሎ እዚ ስደት እዚ ካበይ ዝብገስ እዩ እንድሕር ኢልካ ድማ ለንቀነ ዝወፅእ ሓበሬታት ራእዩ ኣብዚ ከረየኩም እየ እዚ ሪፖርት እንኳላይ ኣብ ሶሻል ሚድያ ዝዘውር ዘሎ ዩዝ ማይግሬሽን ናይ መንእሰያት ስደት ኣብ ተዓዲ ናይ ብሓቂ ኣብ ዝለዓለ ደረጃን ኣብ ዝኸፈ ደረጃ በፅሑ ከም ዘለዎን ሓንቲ ኣርቲክል ወፅያ ነይራ እንታይ ትብል ከማን I think there was a title to that topic I have to find it out ኣበይ ከም ዘላ ኣብ ገለ ኣደላ I have to find that thing give me a second where was it ኣብዚያ ዘለታ ታይትል እያ here is the title እዚ ኣርቲክል እንታይ ዝብል the new humanitarian ዝብል I am going to Saudi Arabia or my grave ወይ ኣነሲ ንሱድ ዓረብ ክኸይደ ወይ ናብ መቃብረይ ክኸይደ ዝብል the exodus of Ethiopia's frustrated youth መንእሰያት ናይቲ ሃገር ካብቲ ሃገር ብቕፅበት ንሕና ስኳ ክንስደድ ከለና ኤሮጳ ኣውስትራልያ ኣሜሪካ ኢና ንኸይድ ነርና ንስዑድ ዓረብ ንክኸይድ ህይወቱ ዝርክስ ኢና ንርኢ ዘለና ንስዑድ ዓረብ ንክኸይድ ህይወቱ ኣብ ባሕርን ኣብ ሰሃራን ዝርክስ ዘሎ መንእሰይ ናይ ኢትዮጵያ ኢና ንርኢ ዘለና በሽሓት ዝቁፀር ድማ በሽሓት ዝቁፀር እዚ ዘረባ እዚ ግን ምዕራባዊ ሚድያ ይዛረበሉን እዩ ዲኖ ዋይ ብዛዕባ ኢትዮጵያ ስደት ስለ ዘየገድሶም ናይ ኤርትራዊ ስደት ጥራይ ዘገድስ ነይሩ ኣጀንዳ ስለ ዝኾነ እሱ ተርዲኹም ንሎም ነቲ ኣብ ኤርትራ ዘሎ ሬጂም ቼንጅ ስለ ዝድለ ዝነበረ እቲ መንግስቲ ሰይጣናዊ ንምዃን ዝጥቀምሉ ዝነበረ እዩ ኣብ ኢትዮጵያ ግን ሬጂም ቼንጅ ፖሊሲ የብሎምን ስለዚ ነቲ ስደት ከምዘየለ ጌርካ ኢኻ ተዓብቶ ውስጥ ኩሉ ፀገሞም ዋላ ሽግር ይሃልዎም ኣብ ኣምሓራ ኣብይ ኣሕመድ ብድሮና በል ይብሎም ኣሎ ኖርማል ንክስደዱ ናይ ስደተኛ ኬስ ክወሃቦም ይግባእ ኣብ ዓዶም ክነብሩ ክመሃሩ ስለ ዘይክእሉ ዘለዉ ከምኡ ዝበሃል ግን የለን እቲ ናይ ዕቑባ ሲስተም ፖለቲካዊ መሳርሒ ምዃኑ በዚ ክርዳእካ ዘሎ ክንደይ እዩ ዘሎ ዘይርድኦ እዚ ሩኢ ኣብነት እዩ ሱዳን ኣብ ሲቪል ወር እያ ዘላ ኬዝ ናይ ሱዳን ግን ከምቲ ዝድለይ ኣይኮነን ዝሰርሕ ዘሎ ሱዳናውያን ኣብ ዓዶም ንክነብሩ ዕድል ኣይረኸቡን ኣሎ ሓዋ ኣብ ርእሶም ከተማታቶምን ዓድታቶምን በሪሱ ናይ ሱዳን ከምዚ ናትና ካብ ካምፕታት ዝወስድ ኬዝ ግን የለን
ببحرن قال ملان تتلاقيهم نزمصون بخندي قادو يزلو ስለዚህ እቲ ነገራት ኣስተውዒልካ ክሳብ ዘይረኣኻዮ ዓይንኻ ክሳብ ዘይከፈትካ ክርዳእካ ኣይኮነን ነዚ ድማ ኩሉ ሰብ ኣስተውዒሉ ክመሃረሉን ክነቅሓሉን እየ ዝደሊ ዘለኹ ኣነ ስለምንታይ ኢና ከምኡ ንደሊ ዘለና ደይመ ደይሎም ንኤርትራ ንኸዳኸሙ ለይቲ መዓልትን ዝሰርሑ ንሕማቓ ጥራይ ዝወፍሩ ፀላእቲ ስለ ዘለውና እቲ ንኤርትራ ዝሓስብዎ ዝነበሩ ኩሉ ድማ ኣብ ዝባኖም ክፅህ ንሪኦ ስለ ዘለና ኣነ ናይ ስቃይ ናይ ኢትዮጵያውያን ስለዚ ሕጉሰኒ ኮንኩም ከምኡ ዝብለኩም ዘለዎ I feel pain ሕማቕ ይስምዓኒ ኢትዮጵያውያን ከምዚ ከጋጥሞም ከሎ ግን እዚ ከዓ በቲ ሓደ ኩሉ ሰብ ክሪኦ ዘለዎ እዩ ስለምንታይ ኣብ ልዕሊ ኤርትራ ዝሓስብዎ ዝነበሩ ስለ ዝኾነ ኣብ ነፍሶም ተመሊስሎ እዚ ሪፖርት እዚ ኣብ ቀረባ ዝወፀ ሪፖርት እዩ ኢትዮጵያውያን ብብዝሒ ቁፅሪ ይኸዱ ከም ዘለውን እዚ ድማ ንዓለም ኣሰንባዲና ኮነ ይመፅእ ከም ዘሎን የገዳስ ዓለም ብዛዕባ ኢትዮጵያውያን ናይ ምግዳስ ሸውሃት ከም ዘይብላ ኣብዚ ኢትዮጵያውያን ባዕሎም ፖስት ዝገብርዎ ዘለው እዩ ኣብ ኢትዮጵያ ስግንጢር ዝኾነ መንግስቲ ዘሎ ኢሎም ዶክተር ናይ ሕክምና 10 ዓመት ትምህርቲ ዝተማሃረ ንሕብረተሰብ ድማ ዝለዓለ ኣገዳስነት ዘለዎ 11,000 ብር ወይ $88 ክኽፈል ከሎ ፕሮፓጋንዳ ናይ ኣቢ ሓሶትን ገለመለን ዘዳኽር ዘሎ ዝውዕል ዘሎ ድማ ክንደይ ይኽፈል ኢልዎ 240,000 መኪናን ይኽፈል መኪና ኣለዎ ገዛ ዘለዎም ከምኡ ድማ ዝወሓደ 240,000 ይኽፈል ኣሎ ኣቢ ኣሕመድ ኮምፕሊትሊ ኣብ ናይ በይኑ ዓለም ዝነብር መራሒ እዩ بهزب زقدس دخلنا كتف قال ملك كم زبالة لنا أكدادنو مسرع خيا خط قابزوكو هذا سبكو أنت عينت حجرت محاضرة اللي خاكو نفس خاون كنا جرا كاي جبا كالود على ما سنتاي بلو خاون كتفل قال لك طلع 10 مليون حزب خاب بدركم بتميتني موت هالو ناتب على الصغا ناي $10 ديزاينر بادلا غير كاتخين دهرقين كا I don't know man you are living in an island عبد السيتي خاطر نبرز اللغة ترديغان لغا بروباغندا زقبر نتناتو ودوغ زخونا بوليتيكا كثر ليتن كثر نزاربو أشحات كغافل كله نتارا هزبي نتمنى سيجن وحيفو خمزولو يزنقر يقداس أبزوانزي أنصار إيرتراي زولو تكامبين إيرترا ما بزي سفح ملكع كتملسن كتزاربن نتسأنا هلا بجمر ياقن لنكنا زولو بروباغندا نريه ድምፃዊት ሄለን መለስ በአወዛጋቢው ባድመ ውስጥ የሙዚቃ ኮንሰርቷ ማቅረቧ አነጋጋሪ ሆኗል። ድምፃዊቷ የፋሲካ በዓል ምክንያት በማድረግ በዛ ለሚገኙ የኤርትራ ወታደሮች ነው የሙዚቃ ኮንሰርቷን ያቀረበችው። ወደ ኮንሰርቱ ሲሄዱ የመኪና ጎማው ላስከመበላሸት ደርሶ ብዙ ነገሮችን አጋጥሟቸው ባድመ እንደደረሱ ነው በፎቶግራፍ የተሰረጩ መረጃዎች ያመለክታሉ። በባድመ የፋሲካ በዓልን አስመልክቶ ያዘጋጀው ኮንሰርት መነጋገሪያ ሆኗል። የሙዚቃ ድግሱን ያካሄደችው ከ2 ዓመታት በፊት ኢትዮጵያን አዋረድናት ብላ የዘፈነችውና በሂግደፍ ደጋፊነቷ የምትታወቀው ሄለን መለስ መሆኗም ታውቋል። ባላምበሳም ባድመም ተዋጉባቸው መሬቶች ስለዚህ ሄለን መለስ ካልኦት ኤርሚያስ ሽላን ብዙሓት ዝርከብዎ በዓል ፋሲካ ምስ ሓይልታት ምክልኻል ናይ ኤርትራ ንምፅምባር ዝኸድዎ ጉዕዞ ድሮ እንታይ ፈጢሩ ኣሎ ነውፅ ፈጢሩ ኣሎ everything that is happening in Eritrea is news words ይኮይኑ ኣሎ ኤርትራ ምንጭ ዜና ናይ ዚኣቶም ከም ዝኾነት ካብ መዓልትና መዓልቲ ናይ ተጋህደይ ድመፅእ ዘሎ ስለዚ ኤርትራ ሎሚ ነፍስ ወከፍ ምንቅስቃስ ናይ ኤርትራ ንዓታቶም ከም ዜና ኮይኑ ዝስምዖም ዘሎ ኤርትራውያን ኣብ መሬቶም ኣብ ናፃ መሬቶም እንተደረፉ ምስ ሰራዊቶም ተባዓውዶ ኣመን ተሕለፉ where is the problem no ካብ ኤርትራ ኣመና ዝተዳህለ ሕብረተሰብ ንርኢ ስለ ዘለና እዚኣ እስከ ስምዕዋ ባንዴራይ ዝተቃለስ ኩላ ባንዴራይ ደመይ ዘፍስስ ኩላ ባንዴራይ ተንበልብላላ برست مريتي بعدمي إليك نيري قديمي راقد عقيدك عدمي برست مريتي بعدما إليك نيري فلما راقد عقيدك عدمي ከምዛ ንሪኦም ዘለና ኤርትራውያን ከዋኸብቲ ስነ ጥበበኛታት ናይ ብሓቂ ኣሜዚንግ ዝኾነ ፕሮግረስ ኢና ንርኢ ዘለና ኤርትራ ኣብ ናይ ሰላም እምበር ናይ ኩናት መንፈስ ከም ዘየላ
ቀጻሊ ዝገብርዎ ዘሎ መልእኽቲ ናይ ብሓቂ ተስፋ ዝህብ እዩ ኣብይ ኣሕመድ ድማ ኣብ ረበሻ ወዲቑ ስለ ዘሎ every movement ናይ ኤርትራ ከም ዜና ገይሮም እዮም ዝርእይዎ ዘሎ because ኣብ ረበሻ ዘሎ ሃገር ሓደ ሰብ ኣመና ፈሪሁ ተጨቢጡ ነፍሲ ሒዝዋ ዘሎ እቲ ካልእ ሰብ ክሓልፍ ከሎ ዕዑ እንድሕር ኢሉ እውን ምንቅስቃሳት ናይ ስምባደይ ዘርኢ ስለዚ ኤርትራ ሄለን መለስ ወይ እውን ኤርምያስ ወይ እውን ሽላን ከምኡ ድማ ኣይፈለጥኩን ተዋሳኢ ሽሙ ግን ይፈልጠ ብዙሕ ናቱ ፊልምታት ሲሪየ እዚኦም ሰባት እዚኣቶም ኣርበጅ ሒዞም ወይ ታንኪ ሒዞም ኣይኮኑም መፅኦም ስነ ጥበበኛታት እዮም ንሰራዊቶም ንኸዘናግዑ እዮም ከይዶም how is that a problem ኣብ ልኡላዊ መሬት ናቶም ዘለው እንታይ ኮይኑ ፀገም ኮይኖም of course ራዕዲ ስለ ዘለዎም ናይ ሻዕብያ ዝኾነ ምንቅስቃስ ናይ ሻዕብያ ክድህሎም ንርኢ ኣለና I'm sorry man this is your problem this is none of our problem ንዓና ዝምልከት ኣርእስቲ ይኮነን በዚ መንገዲ ድማ ቀጻሊ እናተኸታተልና ክንከይድ ኢና ልዑል ጥንቃቐ ዘድልዮ መድረኽ ኢና ኣቲና ዘለና ሕጂ ኣብቲ ናይ ትግራይ ኩነታት ክንሰግር እስከለትከ ኩናት ክውላዕ ይኽእል እዩ ዝብል ስጋኣት ከም ዘሎ ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ኣመላኺቶም ትግራይ ዝኾነ ይኹን ኣካል ወጊና ናብ ኩናት ተኣትወሉ ምኽንያት የለን ክብል ድማ ወሲኽሎም ቀንዲ ዕማም ጊዜያዊ ምምሕዳሩ ኣብ ከቢድ ናብራን ዝርከብ ዝበሎም ተመዛበል 16 ማይዛ 2017 ዓ.ም ንላዕለዋይ ሓላፊ ኮሚቴ ምክትታል ምርግጋፅን ምኽባርን ስምምዕነት ፕሪቶሪያ ተልእኮ ሕብረት ኣፍሪቃ ኣብ ትግራይ ኮይኖም ንዝተመደቡ ሜጀር ጀነራል ሳማድ ኣኩሰዴም ኣብ ቤት ጽሕፈቶም ተቐቢሎም ዘዘራረቡ እንትኸውን ኣብ ከቢድ ናብራ ዝርከቡ ተመዛበልቲ ናብ መረበቶም ናይ ምምላስ ጉዳይ ቀዳማይ ዕማም ናይቲ ጊዜያዊ ምምሕዳር ትግራይ ምዃኑ ሓቢሩሎም ኣሎ ፕሬዚደንት ጀነራል ታደሰ ወረደ ኣዛሚዱ ኣብ ምምላስ ተመዛበልቲ ኣፋፅማ ምስንባትን ዳግምን ናብ ሕብረተሰብ ምፅምባርን ሰራዊት ትግራይ ብሓፈሻ ድማ ኣብ ኣፋፅማ ውዕሊ ፕሪቶሪያ ምስ ፌደራል መንግስቲ ብሓባር ብምቅራብ ከም ስራሕ ይገሊፆም ብሓደ ሓደ ኣካላት ዳግማይ ክውላዕ ይኽእል እዩ ዝብል ስጋኣታት ከም ስማዕ ዝገለጸ እቲ ፕሬዚደንት ብዝኾነ ይኹን ምኽንያት ትግራይ ናብ ዳግማይ ኩናት ተኣትወሉ ምኽንያት ከም ዘይህሉ ገሊፆም ትግራይ ንዝኾነ ይኹን ኣካል ደጊፋ ደው ትብለሉ ምኽንያት ከም ዘይ ሕጂ እንታይ እዩ እቲ ኣብ ትግራይ ዘሎ ኩነታት ናብ ኩናት ክኸይድ ከም ዝኽእል ገይሮም ድራማ ክሰርሑ ዝኽእሉ ኣፍኮርስ ናይ ትግራይ ኩነታት ኣዝዩ ኣብ ዘይርጉእ ኩነታት ኢና ንርኢ ዘለና ብሓፈሻ ግን እዚ ሕጂ ዝፍጠር ዘሎ ኩነታት ኣብ ትግራይ ልዑል ስቃት ዝፈጥሮ ናይ ኣቢ ምሕደራ ብዙሕ ዓይነት ጎዝጓሳትን ፕሮፓጋንዳን ክገብር ኢና ንርኢ ዘለና ሓደ ካብቲ ኣፍኮርስ እቲ ፕሮፓጋንዳ ኣንጻር ኤርትራ እውን ስለ ዝኾነ ኣብዚ ኤርትራውን ብዝያዳ ቀንዲያት ናይ መዓልቲ ናጽነት ስለ ዝኾነ ከም ዓመታዊ ትርእዮ ንኤርትራ ታርጌት ዝገበረ ፕሮፓጋንዳ ንርኢ ኣለና አቶ የማነ ገብረ መስቀል ሚኒስተር ሓበሬታ ናይ ኤርትራ ድማ ነዚ ኩነታት እዚ ኤር ኢንፍሉዌንዛ ዘበን ስለ ዝኾነ ከም በዓል ናይ ኣሜሪካ ዲፕሎማት ዝነበረ ኣብ ዝቐረባ ድማ ኣብ ስቴት ዲፓርትመንት ክሰርሕ ተባሂሉ ኣብ ሓፂር ግዜ ካብ ስርሑ ክእለ ዝተገደደ ቲቦር ናጊን ካልኦትን ኣንጻር ኤርትራ ዝገብርዎ ዘለው ንዕኡ ብዝምልከት ሰፊሕ ዝኾነ ብርቱዕ ዝኾነ ግብረ መልሲ ሂባ ነይራ ከምዚ ብሓበሬታ ክመፅእ ከሎ ንሕና ድማ ተቐቢልና ሼር ምግባር ኣገዳሲ እዩ ኣነ እውን ተቐቢለ ሓንቲ ኣገዳሲት መልእኽቲ ኣብ ትዊተር ፅሒፈ ኣለኹ ንሳ ድማ ኤርትራስ ብሮክን ስትሪክ ኣውትስማርቲንግ ኤነሚስ ኣገን ኣገን ኤርትራ ኩሉ ግዜ ፀላእታ ብዝተፈላለየ መንገዲ እዮም ዝመፅዋ ኣብ ዓውደ ኩናት ክኸውን ይኽእል ሳይኦፕስ ዝበሃል ናይ ሓንጎል ኩናት ስነ ኣእምሮኣዊ ኩናት ናይ ሚድያ ኩናት ኩሉ ዓይነት ኣንጻራ ክመፅእ ከሎ ኤርትራ ንግዚኡ ክትዕወተላ ትኽእል ትኸውን ንሓዋሩ ግን ኤርትራ ተዓዊታ ትወፅእ ኤርትራ has faced far bigger enemies and emerged stronger every time ስለዚ ሓያለ ፀላእቲ ስለ ዘለዋ ኤርትራ ሓያል ህዝቢ መመሊሰና ሓየለት ትኸይድ ኣላ ሓያል ፀላኢ እንተለካ እንተደየጥፊካ ኣዝኻ ሓያል ኮይንካ ክትወፅእ ሕጊ ተፈጥሮ እዩ እዚ ሓያል ዓቐበት ተወፂእካ ሓይልካ ኣለኻ ማለት እዩ ስለዚ now even that attacks are predictable ነዊሕ ዓመታት ከምዚ ዓይነት ብድሆ ስለ ፀንሐት ኤርትራ ማእስ መጥቃዕቲ መፃ ብኸመይ ክመፃ ይኽእል እንታይ ዓይነት መጥቃዕቲ ፅቡቅ ጌራ ላልያታ እያ ኤርትራ ነዊሕ ዓመት ኣብ ዝፈተና ስለ ፀንሐት ናይ ፀላእታ ታክቲክ ፅቡቅ ጌራ ተፈሊጡሎ እንታይ ኢሉ ይፅዋዕ ኢለየ ኣለኹ ኤርትራ ብፍላይ ኣቶ የማነ ገብረ መስቀል ብተደጋጋሚ ዝገልፃ ኤር ኢንፍሉዌንዛ ሲዝን ናይ ኢንፍሉዌንዛ ናይ ኤርትራ ሕማም ዝለኽፈሉ ቅንያት ኢና ዘለና መዓልቲ ናፅነት መዓልቲ ሰማታት ክሳብ ወርሒ ትሽዓተ ዘሎ ምጅማር በርታዊ ቃልሲ ኣብዚ ግዜ እዚ ብዙሕ ኣንጻር ኤርትራ ክፀሓፍ ንቡር እዩ ኤርትራ ድማ ስለ ትፈልጦ ነቲ እዋን ኣቐዲማይ ሓበሬታት ኤር ኢንፍሉዌንሳ ክጅምር ስለ ዝኾነ ዘድሊ ምድላዋት ግበሩ ዝተፈብረኸ ሓሶት ፕሮፓጋንዳ ብዝሰፍሐ መልክዕ ክመፀኩም እዩ ተዳሊኹም ልፅንዑ ዝብል መጠንቀቕታ እያ ትህብ ከም ዝልክዕ ሓደ ግዜ ኣብ ገለ ሲዝንስ ሰዓል ክመፅኡ ወይ ከምዚ ክመፅእ ኢልካ መጠንቀቕታ ትህብ ኤርትራ እውን ከምኡ ዓይነት መጠንቀቕታ ከም ትብደላ The annual wave of coordinated disinformation and narrative warfare that mysteriously aligns with our Independence Day, Martyrs Day, and September 1st, the Eritrea's liberation struggle began. So, but here is the twist.
تقند قداس حمرت نايز كله جن تايو the deep pockets behind it are drying up. እተም ኩሉ ገንዘብ ዝመጽ ዝነበረ ንኤርትራ ንምጽላም ንገለመለ ዝውሃብ ዝነበረ ብዩኤስ USAID ብኻልኦት መንገድታት ወላውን ካብ ኤውሮፓ ንባዕሎም ሽግር ስለ ዘለው እዚ ገንዘብ እዚ ሎሚ ክርከብ ኣይኮነን ስለዚ ታዒላ እናነፀፈት እናነቐፀት እያ ትኸይድ ዘላ እዚ ከዓ ሓደ ካብቲ ናይ ኤርትራ ዝግበር ዝነበረ አንጻር ኤርትራ ዝግበር ዝነበረ ፕሮፓጋንዳ ናቱ ሓይሊ ናቱ ዓቕሚ እናጎደለ ክመጽእ ምዃኑን they are out of fuel and out of ideas ስለዚ ነዳዲ ትምንጭ ነዳዲ ናቶም እናጎደለ ክኸይድ ከሎ ሓንጎሎም እውን ብዓብዩ ፍሉይ ነገር ዘይሓስቡን ስለ ዝኾነ እዚ ነገር እዚ ንሳቶም their noise predictable እንታይ ክብሉ እንታይ ክጽሕፉ እንታይ ክዛረቡ ይኽእሉ ማንም ኤርትራዊ ክግምቶ ዝኽእልና ኮነ ናይ ኤርትራ ሞመንተም ናይ ዕቤት ናይ ግስጋሴ መንፈስ ድማ ጠጠው መበል ዘይብሉና ኮነ ይዝመጽእ ዘሎ ስለዚ let's keep telling our own story ናትና ዛንታ ናትና ታሪክ ናትና ቁጠባዊ ግስጋሴ ክንነግር ክንክል ኣለና let's keep building resisting and winning as always brick by brick we are building a future no one can stop ስለዚ every day step by step ሃገርና ቁጠባና ፖለቲካና ህዝብና ንኽንሃንስ ንብገሰሉ መድረኽ እዩ ስለዚ ከምዚ መባል ኣነ እውን ናተይ ግብረ መልሲ ይበ እቲ ክፅሕፍ ዝኽእል ኣብ ኤክስ ብእንግሊሽ ድዩ ብጀርመን ድዩ ብስፔኒስካ ድዩ ብዳሽ ድዩ ብፍሬንች ድዩ ብጣልያን ድዩ ብዓረብ ድዩ ብትግርኛ ድዩ whatever language you want ክፅሕፍ ዝኽእል ተሎ ብፍላይ ኣብ ፌስቡክ ትፅሕፉ ዘለኹም ልክዕ እታ ፀሓፍኩማ ኣብ ኤክስ እውን ፖስት ግበሩ ሓደራኹም ኤክስ ኣመን ኣገዳሲ ኤክስ እዩ ስለምንታይ ኤክስ መራሕታዊ እዮም ዘለዉ ጋዜጠኛታዊ እዮም ዘለዉ ሚድያዊ እዩ ዘሎ እቲ ዝዓበየ ፅልዋ ዘለዎ ሰብ ኣብ ኤክስ እዩ ዘሎ ኣብ ፌስቡክ ፖለቲከኛታት ኣይመላለሱን እዮም ፌስቡክ ዝየደ ካልእ ሰብ ንድራማታት ገለ ተደይ ኮይኑ ናይ ፖለቲካ ናይ ፀለውቲ ሰባት ኣብ ፌስቡክ ኣይፅሕፉን እዮም ኣብ ኤክስ እዮም ዘለዉ ስለዚ ኣብ ኤክስ ኢንጌጅ ምግባር ማለት ድማ ኣገዳስነት እዩ ስለዚ ነዚ ናትና ሼር ተገበርኩሞም ፈሎው ተገበርኩምና ነቲ ናይ ኤርትራ ዝግበር የማነ ገብረ መስቀል ዝገብሮ ዘሎ ናትኩም ሓሳብ ወሲኽኩም ወይ እውን ከም ዘሎ ሪትዊት ተገበርኩሞ እውን ነፍሱ ዝኻለ ሓጋዝ ነጥብ ክኸውን ከም ዝኽእል ምግንዛብ የድሊ ሕጂ ናብቲ ናይ ትግራይ ገፅና ክንሰግር ኢና ብዙሕ ነገር ስለ ዘሎ ኣብዚ ዝበሃል መሬት ዝወረዱ መናሰይ ደቆም ምዒዶም ክምልሱ መምርሒ ከም ዝወረደ ተሰሚዖም መናሰይ ናብ ሓራ መሬት ክወርዱ ኣብ ልዕሊ ዘተባብዑ ኣካላት ስጉምቲ ክወስድ ጎስጓሳት ክካየድ ፀኒሑ እዮም እሳም ቢሮ ትግራይ ፀኒሎም ክሰምዑ እንተኮይኖም ክሰምዑ እንተኽኢሎም ካብቲ ዝሓለፈ ናይ 2 ዓመት ጋዕገልጠም ወፂኦም ብሓቂ ስኽን ኢሎም እንታይ ኢና ንገብር ኣለና ኢሎም ሕሳብ ተጀሚሮም ኣብ መቐለ ኮፍ ኢሉ ካብ ሓራ መሬት እየ ኢሉ ቪድዮ ናለቐቐ ሼር ዝገብር ኣታ ጀግና ዝብል ኣብ መቐለ ኮፍ ኢሉ ኣሎ እዚኣ ኣዲስ ኣበባ ኮፍ ኢሉ ኣዲስ ኣበባ እዛ ዘረባ እዚ ኣዲስ ኣበባ ኮፍ ኢሉ ኣዲስ ኣበባ ተዘቕመጥ ነይሩ ሰብ እዚ ናይ ፋኖ ቪድዮታት ሼር ገይሩ ኣዲስ ኣበባ ሓንቲ ሌትር ይሓድር ናይ ሸኔዶ ኦላዶ ወቦ ዝብልዎ ናይ ኦሮሞ ነፃነት ጦር ቪድዮ ወይ ኣክቲቪስት ዝተዛረቡ ንኡ ፕሮሞት ናገበረ ንኡ ጀግና ናበለ ሼር ገይሩ ወይ ናቱ ቪድዮ ለጢፉ ኣብ ኣዲስ ኣበባ ከቕምጦ ዶ ይኽእል ኣብይ ኣየቕምጦን መልሱ ንሰማዕ ኣብ ትግራይ ግን ኣሎ ኣብ ትግራይ ኮፍ ኢልካ ጅግንነት እዩ ኣብ ትግራይ ሕዚ ድማ ኣመራርሓ ልምዓት ጉጅለ ገዛ ወለድን ሼር ዝገብር ኣታ እዚኣ ዘረባ እዚኣ ኣብ ትግራይ ክልተ ዓይነት ግንባር እዩ ዘሎ በብግንባሩ ክንሰምዖ ክንፍትን እስከዚያ ካስምዕዋ ይሰምዕ ኢልካ ትገድፎ ኣይኮነን ምፀላእ ዝሰርሕ ሓይሊ እንተሃልዩካ ፀላእ ከይሰምዖካ ብትብል ስትራቴጂ ሕልቲ ገይሩ እዩ ዝመፀካ ዘሎ ስትራቴጃይዝ ዝገብር ዘሎ ምፀላእ ኮይኑ ኣብ ሎግያ ዘለው በዓል መን እዮም ኣብ መጋለ ዘለው በዓል መን እዮም ኣብ ኩሪፍቲ ሆቴል ዝንየው በዓል መን እዮም ዓፋር ከይድኩም እዚኣ ምሳሕ ኣብያትኩም ድያ ሰራዊት ትግራይ ምስ ዓፋር ተዘራሪቡ ምፍታሕ ኣብያቶ ድያ ወዲ ወረደ ሸፊትና ዝብሉ እውን እኒአው ክቆልዑ እንታይ ዝበሃል ሽፍትነት እዩ ሸፊቱስ ኣነ መሬተይ እንተዘይተኸቢሩ ናይ ለባማማት ተዝኾን ከምኡ ጌርካ እውን ይስራሕ እንዲ መሬትና የተኸበረን ምዕራብ ትግራይ እሞ ክንኣቱ ኢና ኢሉ ዝተወሰነ ሓይሊ ዘፈራርሕ ሓይሊ ምፍጣር እኮ መተኸኣለን እዩ ንዓኻ ንሰራዊት ትግራይ ክወግኣካ ሸፊት ኣለኹ ዝብለ ፍሬም ግን ብግልባጥ እዚኣ ናይ ሓንቲ መዓልቲ ስራሕ እያ ምስ ኣወል 4 ተዘራሪብካስ ግሒትካ ኢኻ ተምፆም እዚኦም ቀሊል እዩ ኣብ ኣውራ ኣብ ኮነባ እንታይ እዮም ዝብሉ ዘለዉ ሓቂ ንምዝራብ እቲ ኣብ ትግራይ ዘሎ ሚድያ ቀይዲ በተኻዊ ኣካይዳ እንዲ ዘለዎ እቲ ሕንፍሽፍሽ ድማ ነቲ ህዝቢ ትግራይ ኣብ ዝገደደ ዓዘቕቲ ዘውድቆ ዘሎ ናፃ ሓሳብካ ናይ ምግላፅ ብላብላ who are you ናፃ ሓሳብካ ገሊፅካ እንታይ ኣፍሪካ እዩ እቲ ሓሳብ ናፃ ሓሳብካ መሃብ ዘይኮነ ሕንፍሽፍሽ ኢኻ ትፈጥር ዘለኻ ከምታ ዘላታ ዘይትገልፃ ትግራይ እንታይ ኮይና ኣላ ኣብዚ ዝሓለፈ 2 ዓመት ናፃ ሓሳብካ ናይ ምግላፅ ኣብቲ ዓዲ ላዕሊ እዩ ኤንድ እንታይ ከተፈጢሩ እቲ ናፃ ሓሳብካስ እንታይ ኣፍርዩ ኢኻ ትብሎ ኮነ ሓደ ሰብ ብዘረባ ሃገር ከምዘይህነፅ
ኣብነት ንድሕር ደሊኻ ኣብ ትግራይ ዘሎ ፖለቲካ እዩ ሓደ ነቲ ሓደ ክፀርፍ ይውዕል ሓደ ነቲ ሓደ ከዳኽም ይውዕል ሓደ ነቲ ሓደ ክሃርም ይውዕል መዓስ ዳይ ክስራሕ ትስራሕ መጋበርያታት ድማ ገንዘብ ዘለዎ ዓቕሚ ዘለዎ ድማ ነቲ ፖለቲካ ከም ድሌት ትዊስት ይገብሮ ብከምዚ ድማ ሃገር ክትሃንፅ ኣይትኽእልኒ ኢኻ ስታሊን ዝብሎ ዝነበረ እሱ እዩ ድሕሪ ኣብ ውሽጢ ኣዲስ ኣበባ ኮይንካ ነቶም ሸነ ወይ እውን ነቶም ናይ ህወሓት ዘጣቅዕ ኣብ ኣዲስ ኣበባ ከፍ ክብላ የፍርዱሉን እዮም ስለምንታይ ሃገር የፍርድ ስለ ዘሎ for whatever reason ኣብ ትግራይ ግን ዕንወት ናይቲ ትግራይ it's okay ኣነ ናይ ትግራይ ገዲስኒ ይኮነን ጀነራሊ እቲ ሕጂ ተፈጢሩ ዘሎ ሞመንተም ከመይ ጌርካ ንምዕንቃፉ ንድሕሪት ምምላሱ ክንምንታይ ስጉምቲ ክየት ከም ዘሎ ወላ እውን ተሓድሽ መራሒ ተመሪፁ ዘሎ ተቃውሞ ኣጋጢሞ ኣሎ ይብልሎ በዝኻረ ዋደው ንትግራይ ጊዜያዊ ምሕዳር ንፕረዚደንት ታደሰ ወረደን ካቢኔውን ኣይንቕበለን ኢሉሎም ዘባደው ኣብ ትሕቲ ግምት ዘይመሓደር ካልኣይ ሙሉእ ዞባ ኮይኑሎም ካብ ምዕራብ ትግራይ ቀፂሎም ነሲዕቡ ኣብ መንጎ ጊዜያዊ ምሕዳርን እቲ ዞባ ዘሎ ርክብ ከመይ ክኸውን ካብቲ ምሕዳር ዝፅሓፉ ደብዳቤታትን ውሳነታትን እቲ ዞባ ኣይንቕበልን ማለት ድዮም በጀትን ኦዲትን ከመይ እዩ ክምራሕን ክመሓደርን ኣገልግሎት መንግስትን ፀጥታን ክሳብ መዓዝ ከምኡ ኢሉ ክቐፅል ዝብሉ ሕቶታት ዘበገሰ ኮይኖም እዚ ነገር ብኣቓልቦ ክረአ ዝግብኦ ዛዕባ እዩ እቲ ሕዚ ተጣይሹ ዘሎ ጊዜያዊ ምሕዳርን ዝወደቦ ካቢኔን ተቐባልነት የብሉን ዋና ኣመሓዳሪ ዞባ ደቡብ ትግራይ ኣይተ ሃፍቱ ኪሮስ ሎሚ 16 ሚያዝያ 2017 ዓ.ም ኣብ ዝሃቦ መግለፂ ቀፂሉ ክቐርብ እዩ ዝኸበርካ ዝበርኩም እዩ ብውሽጣዊ ብዝኾነ ምክንያት ናይ ህልውና ሓደጋ ገጢምዎ ኣሎ ስምረት ተጋሩ ካብ ምምካት ባዕዳውያን ወረርቲ ወርቃዊ ታሪክ ዝኸተበ ህዝቢ እዩ ህዝቢ ትግራይ ኣብ ናይ ዕጥቂ ቃልስና እውን ልፍንታውያን ከፅንትዎ እንትፍትኑ ዓለም ዘስደመመ ካሊእ ናይ ዓወት ምዕራፍ ክስኒ ዝኸኣለ ህዝቢ ምዃኑ እውን ፍሉጥ እዩ መንእሰይ ትግራይ ነታ ዘይትትካእ ሂወት ፃሊ ኩሎ መዳይጉ ዝወደቑ ደቁ ሰይሮ ውሽጢ ያህለው ኣብ ደገ ሰሚሩ ብምቅላል ሰራዊትና እውን ይዕስ ምክንያት ውዕል እንተኾነ ግን እዚ ውልቃውን ጉጅላውን ረብሓታቱ ብሰንኪ ሶቲ ጉጅለ ዞባ ደቡብ ዝበሃል ዘሎ ትራያ ከባቢ እዩ እቲ ናይ ጌታቸው ረዳ ፅልዋ ድማ ዝያዳ ብኡ ስለ ዘሎ እቲ ሓራ መሬት ዝብልዎ ብኡ ስለ ዘሎ again the drama continues እቲ ድራማ ከምዚ ኢሉ እናሃለዎ ከሎ ኣብዚ ድማ እቲ ቀንዲ ናይቲ ፒናክል ናይቲ ዝለዓለ ደረጃ ድማ ኣወልን ብርሃንን ዝፈጠርዎ እዩ ሕጂ ኣጀንዳ ክንሰጥ ክንገበር ንኽእል ኣብ ምንታይ እዩ መሕብኢታት ደሎ ቁርብ ዘሸግር ኮይኑ ድሪኦ ኣነ መስለካ ናይ ሓንቲ ኢንተርቪው ተግብር ጋዜጠኛ ትመፅእ ንሓደ ንኤርትራ ክክትክት ጥራይ ዘለዎ ጋሻ ትዕድም ንክብርታት ሃገር ዝሃርም ኤርትራውያን ከምዚኦም ኣብ ፅልእ ትግራዋይነት ተመስረተ ኤርትራውነት እዩ ገለበለ ዝብል ብሰብኩ ተስተናገድ ሓንቲ ጋዜጠኛ እንተኮይና ንቅድሚት ወፅያ ዘላ እሞ እቲ ትግራዋይ ድማ ኣሚኑ ንዓኣ ከም ናይ ትግራይ ጋዜጠኛ እንድሕር ወስዳሎ ኮይኑ ከሸግረና እዩ እዚ ፅምዶ ንሰርሖ ዘለና ኣነ ሕጂ እንድሕር ንዓኣ መደብ ክሰርሐላ ኮይነ ፀላእቲ ህዝቢ ኤርትራ ፈተውቱ ተመሲሎም ዝሰርሑ እዞም ንብሎም ፀናሕና እምኒ ድድርብዩ ገለ ተኣኻልካዮ ጨጉሩ ፅቡቕቲ ሽም ረኺብካሉ ነርካ በዓል ንሳቶም ዝስተናገድሉ መድረክ እንድሕር ኮይኑ ነዛ ሰብ እዚኣ ካብዚ እንታይ ክትገብር ዘለኽ እንተኢለያ ዝፍጠር እንታይ ከቃውሱ እዮም ንሳቶም እዮም ደቃውሱ ሕጂ ነቲ ፅምዶ እግርግር ደእትውሉ ማለት እዩ እቲ ኣብ ትግራይ ዘሎ ማሕበረሰብ ነቂሑስ ነዚአን ዓይነት ናይ ሚድያ ዕግርግር ፈጥራ ከመይ ገይሩ እዩ ከመሓድራ እንደለዎ ከመይ ጌርኩም ኢኹም ንስኻትኩም ከ ተሰማዕነትኩም ከተዕብዩ ትኽእሉ ንዓኻ ኣብ መፃብብ ከተእትወካ ትፍትን ነራ ኤኒዌይ እዚኣ ንሪያ ዘለና ነጥቢ እዛ ኣወል ስዒድ ዘገብራ ዘሎ ድሮ እታ ስታሊን ክምልሳት ፀንሐት ነጥቢያ ከምኡውን ሃይለ ክምልስዋ ፀንሑ እዮም እንታይ ማለት እዩ ኣብ ውሽጢ ትግራይ ንሓድነት ህዝቢ ናይቲ ሃገር ከምኡ ድማ ምስ ጎረባብቲ ሃገር ብሰላም ከናብር ዘይክእል ኣጀንዳታት ተኣናግዱ ሓበሬታ ክዋቦም ክኽእል ኣለዎ ኢትስ ኦልዌይስ ትሩ ፅልኢ ኣብ መንጎ ህዝቢ ዝዘርእ ኣብ ዝኾነ ይኹን ሃገር ተሓታትነት ኣለዎ እዩ እንተይልኝ ገን ፅልኢ ኣብ መንጎ ህዝቢ ዝፈጥር ሰብ ተሓታቲ ኩሉ ግዜ ሚድያ ሓላፍነት ኣለዎ ኣካውንታብሊቲ ዝበሃል ኣለዎ ሪስፖንሲቢሊቲ ዝበሃል ኣሎ ሚድያ ወላ ናፃ ሚድያ እንተተባሃለ ከም ድሌት ከናፃ ስለ ዝኾንካ ህዝቢ ከተዋቅዕ ንህዝቢ ናብ ካልእ ህልቂት ንክኸይድ ዝደፍእ ሰብ ኩሉ ግዜ ገበነኛ እዩ ብገበን ግማ ክትሓዝ እዩ ስለዚ እንድሕር ሰላም ትደሊ ኮይንካ መጀመርያ ባይታ ናይ ሰላም ከተመቻቸ ኣለካ እወዝ ፀገማት ነይሩ ይኸውን ዝኾነ ይኹን ክህሉ ተፈጢሩ ነይሩ ክኸውን ይኽእል እዩ ብሓፈሻ ግን ነቲ ኩነታት ከተመቻቸ ክትክእል ኣለካ ብክልቲኡ ወገን
ንኣብነት ኣነ እዚ ገለገለ ሰብ ኣሎ ኣነ ትግራይ ናፃ ሚድያ ብኤርትራ ኮ ናፃ ሚድያ የለን ኣብ ውዕል ፕሪቶርያ እንታይ ተሰማሚዖም ትፈልጡ ዶ ሓንቲ ካባ ኣብ ሚድያ ናይ ህወሓት ናይ ትግራይ ሚድያ ኣንፃር ኣቢ ወይ እውን ኣንፃር ኢትዮጵያ ንኸይዛረብ ናይ ኣቢ ሚድያ ድማ ኢትዮጵያ ውሽጢ ዘሎ ኣንፃር ህወሓትን ትግራይን ከይዛረብ ተሰማሚዖም እዮም ምክንያቱ እቲ ሬቶሪክ ወይ እውን ዘራስን መባእሲ ቃላት ክውገድ ከም ዘሎ ብክልቲኡ ወገን እዮም ተሰማሚዖም ነይሮም ሃው ካም ምስ ኤርትራ ግን እንታይ ተባሂሉ እጁ ኣብቲ ናይ ፕሪቶርያ ኢትዮጵያ ምስ ትግራይ ዘለዋ ኩነታት ነፃ ብቦ ኣንፃር ኤርትራ ከም ድሌትኩም ኩሉ ትፅሊ ናብ ኤርትራ ጥራይ ጠቕሊልኩም ናብ ኤርትራ ጥራይ ደርቢይዎ ዳትስ ዋይ ድማ ጆኖሳይድ ዶ ገለዶ ኤርትራ ግፍዕ ፈፂማ ገለገለ ጌራ ዝብል ዘረባ ብዝያዳ ዝስማዕ ኣገይ ኣስተውዒልና ንኽንሪኦ ኢለ ሕልፍ ኢልና ኣብዚ ትመልሲ ተዛረበ ከተሰይጥኖ ሶሻል ሚድያ ዩቲዩብ ፌስቡክ ቴሌግራም ቲክታክ ገለ ዝኣመሰሉ ነገራት ኣሎ ካብ ሜንስትሪም ሚድያ ውፅእ ዝበሉ እዚኦም ክታርዮም ኣይትኽእለን ሕድሕድ ሰብ ዝመሰሎ ነገር ዝዛረበሎም ናይ ሚድያ ኢንስትሩመንት እዮም እዚኣቶም the only things ስኻ ክትቆፃፀሮ ሞኒተር ኢቫሉዌት ገለ ክትገብሮ ትኽእል ሜንስትሪም ሚድያ ተኮይኑ እዩ ናይ መንግስቲ ይኹን ናይ ውልቂ ማለት እዩ ኣብ ትግራይ ኖት ኦንሊ ዩቲዩበር እያ እዚ ብራኸሾ ኣብ ዩቲዩብ እዩ ዘሎ እታ ሆስተር ወይ ከዓ ጆርናሊስት መድሂን ዩቲዩብ ኦውነር እያ ፌስቡክ እውን ኢንፋክት ኣለዋ ሶ ኦዲት ክትገብር ኣይትኽእልን ሞኒተር ክትገብር ኣይትኽእልን ብትሕዝ ዘሎ ናይ ትግራይ ኩነታት ማለት እዩ ኣብ ትግራይ ብጣዕሚ ሴኪር ዝኾነ ስርዓታት ነይሩ ኣካውንታቢሊቲ ሪስፖንሲቢሊቲ ገለገለ ዝበሃሉ ነገራት ኣፕላይ ክግበሩ ነይሮም እዮም ሕዚ ግን ብቲ ዝነበረ ብፍላይ ከዓ ናይ ቅድሚ ሕዚ ግዜያዊ ምሕዳር ንብሎም ዝነበርና ወይ ከዓ ናይ ብልፅግና ወኪላት ንብሎም ዝነበርና ኢንፎርማሊ ማለት ሕዚ ግን ብግልፂ ብዕሊ ብልፅግና ዝኾኑ ኣለዎ ከም ዝበዓል ጌታቸው ከም ዝበዓል ፕሮፌሰር ክንደያ ያው ቢኮዝ ደብዳቤ ተዋሂቦም ናይ ሹመት ካብ ብልፅግና እቲ ሶሻል ፋብሪክ ዝበሃል እቲ ካልቸር ኖርም ቫልዩ ዝበሃል ብምሎም ሃደሽ ደሸቢሎም እዮም ሶ ትግራይ እንታይና ንርኢ ዘለና እዚ ወዲ ኣነ እኳ ቀደም ኣይከታተሎን እየ ነይረ ግን ብርሃነ ከም ዝረኽቦ ብሓቂ ለባም እዩ እቲ ናቱ ርእቶ ድማ ብስል ዝበለ እዩ ኦፍኮርስ እዚ ሕጂ ወሲድዎ ዘሎ ስጉምቲ ካብ ነዊሕ ኣነ ዝፈልጦ ሰብ ስለ ዘይኮንኩ እዚ ንትን ክብል ኣይክልኒ ኣካይዳናቱ እንታይ እዩ እቲ ሰብ ኣይፈልጦን እየ ግን ኣብዘን ሕጂ ቁርብ ትለይ ዝርዮ ዘለኹ ንዝኾነ ሰብ ድማ ኣብዛ ሕጂ ዘላ ኮንቴክስት ጥራይ ክፈርዶ ዝደሊ ባክግራውንድ ናቱ ቅድሚ 22 ዓመት እንታይ ይገብር ነይሩ ወይ እውን ኣበይ ነይሩ ኣይ ዶንት ኖ ኣብዚ ሕጂ ዝርዮ ዘለኹ ግን ዘረባ ናቱ ኮሌክትድ ዝኾነ እርኑብ ዝኾነ ዘረባ ነቲ ዘሎ ኩነታት ድማ ፅቡቅ ክገልፆ ዝኽእል እዩ ወገን ኣወል ዝግበር ዘሎ ተበግሶ ወገን ኤርትራ ዝመፀ ተበግሶ ከም ምዃኑ መጠን ነቲ ዝግበር ዘሎ ዝምድናታት ከም ፖሊሲ ደረጃ ወላ ኣይተኣወጅ እምበር ሓበራዊ ሰላምን ርግኣትን ንምህላው ይፅዕሩ ከም ዘለዎ ዘንፍት ኢና ንርኢ ዘለና በት እዚ ንካልኦት ናይ ዓብይ ስግኣት ክኸውን ከም ዝኽእል ካብ ምርዳእ የድሊ ክምለሳ እዛ ናይ ኣወል እስከዚያ በዚ ሪኣክሽን እስክንሰምዕ ክልተ ዓይነት ሪኣክሽን ክንሰምዕ ድርቂ ግፍዕ ፈፂሙልና እዩ መንገዲ ዓፂና እዩ ሰባት ብቀልጢፉና ክነብፅሖም እናተገባና ካሊእ ብዙይ መንገዲ ሃኒፅና መንገዲ ቆፊርና ኢና ሓሊፍናዮም ኣብኡ ብዙሕ ዝጠመየ ሰብ ሞይቱና እዩ ኢሎም ቂም ተዝነብሩ ሕወሓት ንምንታይ ቂም ርስዕ ኣቢልስ ወዲያው በቃ ሓቢርና እንደምስሶ ንደርጊ ንምንታይ ከመይ ኢሎም ተስማዕሚዖም ፅቡቕና እዚኣ ፅቡቕቲ ኣብነት ነው ትማል ረሲዖም እዮም ትማል ንረስዓዮ ንታሪክ ናቕምጦ ሕዚ ግን ናይ ሓባራዊ ፀገም ኣለና ንቅድሚት ንኸይድ ታሪክና ገሪፍና ንቅድሚት ንኸይድ ኢሎም ተባሂሎም እዮም ከይዶም ናይ 77 ርስዕ ኣቢሎም እዮም ከይዶም ናይ 77 ርስዕ ኣቢሎም ተዓሪቖምሲ ተመሊሶም 77 ይዝክርዎ እዚ ከመይ ጌርካ ንምንታይ ተዓሪቕካ ስለ ዘዋፀካ እዩ ዘዋፀኒ ኣነ ኣብ ታሪክ ኒኽ ከይብልን ምክንያቱ ትዛዓበየ ይሕሸኒ እዚኣ ዘረባ ሕጂ ስታሊን ዝብላ ዘሎ ፅብቕቲ ዘረባ እያ ኣብ ታሪክ ብፍላይ ህወሓትን ህዝባዊ ግንባርን ኣብ ብዙሕ ዝፈላለዩሉን ዝሰማምዑሉን ነጥብታት ነይርዎም ኣብ ኣገደስቲ መድረክ ግን ኩሉ ግዜ ሓበራዊ ስራሕ ይውስኑ ነይሮም እዮም ስለዚ ፎር ወቴቨር ሪዝን ሕጂ ከምኡ ዓይነት ብድሆን ተጋጢሙ ብሓደ ክሰርሕሉ ዘይክእሉ ምክንያት ኣይ ዶንት ኣንደርስታንድ ኢት ማለት ፍሉይ ነገር ክኸውን ኣይግባእን እዩ ልዕሊ ኩሉ ግን እቲ ህዝቢ ክረብሕ መኻለ ነይሩ ብክልቲኡ ወገን ዘሎ ካብ ምትፍናን እውን ዕረፍቲ ምረኸበ እታ ሰላም ትብል ዝነበረት ድምፂ ሎሚ ካልእ መንፈስ ክትገብር ከላ ባይ ዘ ወይ ንስታሊን ኣገለ ኮንቨርሴሽን ክዕድሞ ደስ ምበለኒ ቁፅሪ ናቱ ዘለኩም ትፈልጡ እንተለኹም ምዝ ናይ ፅምዶ ዝኾነ ዝርርብ ገበርና ነርና ቁፅሪ ናይ ስታሊን ዘለዎ ኣብ ቻት ወይ ኣብ ገለ እንተትሰዱለይ ደስ ምበለኒ ነይሩ ኣነ ኮንታክት ስለ ዘይብለይ ምሱ it would be very interesting ሕጂ ኩሉ እቲ ዝግበር ዘሎ ኩነታት ግን ብፅቡቅ ጥራይ ዝርአ ዘሎ ይመስለኩም ቲሞን ግረፍ
أول سعيد باباغال إلنا أنا يغزي وزي زبال ناي بوليتيكا كونسيكونس ناي بوليتيكا تاش أناليسيس سرح سوي كنا صحيفة هو زي نعمله إزارة باباغالو إلنا أنا ميكروفون هاتم مقول حي إمبر أول زمصوية ولا أول زبلة ولا جن تاي طعمهم أول سقيدو حال بقى أدمنشر زدل سب زهرة زدل سب واترنت زدل سب اللي كارلو نتوا ساتسفاي غور يقول زلو سقيدو خوب زناي زربا قال وقا زلو سب تبرلي هذا معلتنا أول خبزي أول بقى ما يكون لاتنا أفكوي كلمة لأن أول خزارو سمعي مالتي بترفات إساس أول أنت جنتايو ناول عند كاركتر ناول كهرم اللي زفتن زلو زي سب مجمري أول أنا بوليتيكا يكون كنا بليد زارب أنا سنت ببنيا يزبل سلازي تباب سزلو وسبيو if you understand تباب كم زلو ناي تباب كلتو أبستفل عليه مدرخ زرعيو برقص دما ناي تباب كلا زلو وسبيو عخاتكم وين بتات تباب غيرو بلا غير مسمورات عزكم سوري حكيو كتبلو يتغلقها بعال السخات تقبروا زلوهم جن حدا نعشتي كونكمن كالاي I don't know انتي to end game نايزيوم يردعنني يعني of course كم زخفلوا لنا ربحا كم زلوهم يردعني يوم بتي audience ناتهم ونخوم عينة هو تتا نتزبن من تايم كم زقبروا زلو السخان تمساغا زلو مجمريا تقامناتكم ناي تقراي يندي حقينو كم تقارو shouldn't you be worried about your ناتكا تقام كتزارب أي مخالكا مالت إيرتراونت زبال هاجراو مننت هلنا and we are proud of it إيرتراونت نعنا كبر مننتيو نخبرينا ندخملينا زل على كون دمان تصير مخنياتو أسارينا سلالنا سلزقونه إذن عاخا أنت بخمي من قديس عجم كونك كازغل أتزحفر كفالغة نبعلو أبتا هاجراو نتتقراي زبال كم هاجر تزغون نيرو نتتقراوي زبال كم مننت عقوبات عجم يبلو ولا وين كالو تزبغلو بالتي إيرتراغنكم عينت ناتا هاجراو مننت تجبرت صقم يبلون السودان اكو اشحات عينات مننت يزلو ማለት በቢ ሃይማኖቶም በቢ ቀቢላውን በቢ ቋንቋን ክትሪኦ ትኾንካ ሱዳናዊ ዝብሎ መንነት ግን ሃገራዊ መንነት ኣሎ so is Nigeria and so is Kenya ኣብ ኤርትራ ክበፅሕ ከሎ ግን እቲ ኣብ ርእሶም ዝኣተወት ጌጋ ዝኾነ ሶፍትዌር ክትእረም ዘይትኽእል ንዓዓ እናኳማስዑ ክነብሩ ይፍትኑ ሕጂ ኣወል ዝበሎ ወላ ሓንቲ ፀገም የብሉን ኣወል ዝወሰዶ ስጉምቲ ድማ ዝኾነ ይኹን ጉድለት የብሉን እንታይ እቲ ፀገም ኣብ ርእሶም ዘሎ ቫይረስ ክወፅእ ስለ ዘይክእል ካልኦት ናትናኤል ሓንቲ ፅብቕቲ ዘረባ ዝሃበኒ ናትናኤል ኣስመላሽ ኣብ ዝዓዲመ ከለኹ ኣብ ትግራይ ዝዛረብ ከማኹም ከም ኤርትራውያን ኣይኮነን ኤርትራውያን ንሃገርኩም ስለትፈትዉ ኣክቲቪስትስ ብወለንታኹም ናፃ ኮይንኩም ትሰርሑ ሰባት ዳኣምበር ዝኸፍለኩም መንግስቲ ወይ እውን ማሕበረኩም ስለ ዘሎ ይኮንኩም ትዛረቡ ኣብ ትግራይ እንኩም ይኮነን ኢሉ ኣብ ኢትዮጵያ ኩም ይኮነን everybody is paid መጠን መን ይኸፍለካ ኣሎ ናቱ ኣጀንዳ ኢኻ ተሳሲ ኢሉ that's a very ዘገርም ነገር ኢና ዓይ ኣብ ኤርትራ ንሕና ኤርትራ ሃገረይ ክከላኸል ከለኹ ኣነ ዝኸፍለና ኣካል ስለ ዘሎ ይኮነን ዝኸፍለኒ እውን ኣይደልን እየ ምክንያቱ ኣነ እንተዘይገይራላ ዝገብረላ ሰብ እውን ስለዘየለ እዚ እታ ኣነ ዓቕመይ ክገብር ዝደሊ ንዓይ ክትዕመኒ ነቲ ደቂ ደቀይን ህዝበይን ክትዕሞ ንገብሮ ስራሕ እዩ ክብሪ ድማ ይውህበና እንታይ ማለት እዩ እዚ ዓብይ ፍልልይ ከም ዘሎ ኤርትራ እንካ ዝብ ዘይኮነስ ብናፃነት ሃገር ከገልግለላ ረይዲ ዝኾነ ኣብ ግንባራት ኮፍ ኢሉ ዘሎ መንእሰይ እውን እኮ ዝግብኦ ፃማ ዝረኸበ ኣይኮነን ወላ እውን ኣብ ፖለቲካዊ ቤት ፅሕፈታት ከፍ ኢሉ ዘሎ መርሕነት እውን እኮ ዝግብኦ ፃማ ዝረኸበ ኣይኮነን ስለዚ ኤርትራ ኤክሰፕሽናሊ ኤርትራውነት ክቡር እዩ ክብል ከሎ እቲ ህዝቢ ዋጋ ዝኸፍለሉ መንነት እውን ስለዝኾነ ከፍ ኢሉሉ እዩ ዋጋ ምኽፋል ድማ ይቕፅል ስለ ዘሎ እዩ ህውተታ ናይ እዚኣቶም ግን መወዳእታ የብሉን ቡ ጌርና ክንቅፅል ኢና ኣብዚኣ ሓንቲ ክበኩም እየ ብኣ ጌርና እውን ናብ ምውዳእ ገፅና ሕሳብ እዩ ናይ ኤርትራ ዝገበርና ርእስና ሰራዊት ኤርትራ ኣብ ርእሲ ትግራይ ዝገበሮ ተኣምር ብስሩ ኣብ ዓለም ዘየሎ ቲዮሪ እዩ ከምዚ እውን ዘይግበር ተባሂሉ ዝበል እዩ ኣይ ዘርዚርካ ትብታይ ኣይኮነ ግን እዚ ክሕፀበሎም ድዮም ሓንሓሰቡ ኮይኖም ንኽፍርሖም ዲኮይኑ ይስምብሎም ዲኮይኑ ከምኡ ቴረር ተኣቱ ተለካ ተብልካ ዝትገብሮ ይትፈልጥ ከምኡ እዩ ኣነ ግን ካልእ እውን ባ ይብሉ ሓደ ዘለዎም ክቱር ንዕቐት ንፖለቲካ መራሕቲ ትግራይ ዘርእየኒ ማለት እንታይ ድዩ حصور كندنا وسوي حسرك عندي طب نحن بوليتيكيين تحت حصورات لازمانو بس زرع مزنات زفت عملك
ክትዋገ እንተለኻ ክትዛረብ እንተለካ ፅምዶ ክትፈጥር ተቃቲልና ዶ ከተማታት ንዓንዩ ኢኮኖሚና ዓንዩ ድሕር ሰብ ተሪፍና እቶም ትማሊ ትግሬና ትግሬ በእስክርቢቶ እናዋጋቸዋለን እንድበሉና ትግሬ አይገዛንም ኢሎም ናይ ኤርትራ ነፃነት ነፂጎም ናይ ህዝቢ ትግራይ መሰር ረጊፆም እስኹም ብመድፍዕ ንሕና ብፒሮ ኢና ነዋጋኣኩም እንድበሉና ከዓ ተግቢሮም ተቃቲልና ከተማታትና ዓንዩ ኢኮኖሚና ዓንዩ ልዑል ዋጋ መንእስያትና ከፊልና ኣብ ህልኽ ኣቲና መን ይተጎድዩ ኣብ ፍልጠት ተመስረተ ክኾነሉ ገሊኦም ፅምዶ ክትፈጥረሎም ትኽእል ፕላትፎርም ዘለዉ ካዶ ኢልካ ኣጀንዳ ተለዩ ብሓፈሻ እንሪኦ ዘለና በዚኦም ንህዝቢ ትግራይ ክንልክዖ ይንኽእል ኢና ብወገነ ኤርትራ ዘሎ ነቲ ኩነታት ኦብጀክቲቭ ንሪኢኻ ካብቲ ዝተገበረ ኤርትራ ዝገበረቶ ስጉምታን ብወገነ ኤርትራ ክሪኦ ከለዉ ኩሉ ትኽክል እዩ ነይሩ ምክንያቱ ኤርትራ ልኡላውነታ ተደፊሩ ጥራይ ዘይኮነስ ንህላዊኣ እያ ትቃለስ ነይራ ክሳብ ሕጂ እውን ትቕፅል ዘላ ንህላዊያ እሊት በዓል እዚኣቶም ዝነበርዎ ንኤርትራ ንህላዊያ ንኸጥፍእ ለይትን መዓልትን ሰሪሑ እዩ ሻዕብያ መንግስቲ ኤርትራ ኣትዩ ድማ ነቶም ሕማቕ ዝገብሩ ዝነበሩ ጥራይ እርምጃ ወሲድዎ ኣብ ዓለም ተራእዩ ዘይፍለጥ ግፍዕ ዶ ገለ ዶ ዝብሎ ዘሎ ድራማ እዩ ዘፃርዮ ኣካል እውን የለን ተርዲሙሎም ግፍዒ ዝገብረልኩም ዘሎ ሽዑን ክሳብ ሕጂን ዓብዩ ንዑ ክትዛረቡ ግን ደሞስኩም ስለ ዝኸፍለኩም ንዑ ክትዛረቡ ይትኽእሉን ኢኹም ብሓፈሻ ነዚ ሕጂ ዘሎ መድረክ ንሕና ብፅቡቅ ሪኢና ናብ ፅቡቅ ገፁ ንክኸይድ ክንደፋ ኣለና ናተይ ዕላማ ኣነ ንዝተፈጢሩ ዘሎ ናይ ሰላም ሃዋህው ናብ ዝበለፀ ንክኸይድ እምበር ዓንቃፊ ኮይነ ክርከብ ስለ ዘይደሊ ብዝተኻለኒ መጠን ንሕና ንፈልጦ ቀደም ንገብሮ ዝነበርና ጥራይና ንቕፅል ዘለና ንህዝቢ ኣምሓራ ይኹን ህዝቢ ኦሮሞ ይኹን ህዝቢ ትግራይ ይኹን ህዝቢ ሱዳን ይኹን ህዝቢ ጅቡቲ ይኹን ዋላ ወሬቨር ምስ ህዝቢ ፅልእ ክህልወና ከም ኣክቲቪስት ኣነ ከም ኣብ ሶሻል ሚድያ ዘለኹ ፐርሶናሊቲ ፅልእ ኣብ መንጎ ህዝቢ ክህሉ ኣይደልን እየ እቶም ፖለቲካዊ ክላስ ንዓና ሓደጋ ዝፈጥሩና ግን ኤክስፖዝ ክንገብሮም ኢና ንሳቶም ክሰዓርሉ ዝኽእሉ ህዝብና ድማ ክሕይለሉ ዝኽእል መንገዲ ክንፈጥር ኢና ላይ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልና ኖ ሓንቲ ነይራ ኣብዚ ክሰግራ ዘይብለይ ምክንያቱ ጓሓፍ ኣብ መወዳእታኻ ስለ ዝመፅእ በዚ ጌራ ኢትዮጵያዊ ኣምሓራ ይመስለኒ እዩ ማንታ ክንደይ ይኸፉ ዳ እምዚኦም ገለ ትብሎም ወላ ብመልክዖም ገለ ኣምሓርሲ ኩፍኣት መስለካ ኣምሓራ ያ ሓንጎና ንቆርፆ ኩፉ መልክዑ ኩፉ ጉብርቃት ዓሊ ገለገለ ወያነ ከዓ ከም ሓደ ቀጣፊ በቃ ሓሳዊ ሰራቂ ገለ ሃየ ወይ እንታይ ንትግራዋይ ኣብ ላዕሊ እምበር ኣይተሕድሮ ኣይተእመነሮ ብዙሕ ነገር እዩ ኣብዞም دحانو تودي تابرت خاطر ክትዛረባ ምጅማርካ ንነዊሕ እንዲኻ ኣበይካ ያስኻ ናይ ፍቕሪ ሰብ ክትከውን ትፈቲንካ ሎሚ ስለ ዝጠለምዎ ተጋሩ ከምዚኦም ዶ ገምነ ያ ኤግዛክትሊ ንስኻ ይፀገም ነይርካ ኮይለካ ያነ ንስኻ ንዓኻ ዝመስሉን ኣብ መንጎ ህዝቢ ዕርቂ ክንፈጥር ኢና ትብል ነበርካ ምስ ኣብ ሓንጎልካ ዝነበረ ፅልኢ ኢኻ ትማጎት ነይርካ ሕጂ ድማ ግዜኡ ኣኺሉ በዓልካ ኤክስፖዝ ትኸውን ኣለኻ ከማኻ ዝኣመሰሉ ኤክስፖዝ ይኾኑ ኣለዉ ታንክስ ጋድ ግዜ ዘይምልሶ ሕቶ የለን ፅሊ ዘለካ ስኻን ከማኻን እዮም ፅልኻ ክሰብሩ ይትኽእሉን ኢኹም ምክንያቱ ኣብ ርእስኹም ዘሎ ፀገም ኢኹም ፕሮጀክት ክትገብሩ ትፍትኑ ነይርኩም ንስኻን ከማኻን እዮም ቶም ፅሊ ዘለኩም ሕጂ ሰላም እቲ ህዝቢ ክረክብ ስለ ዝጀመረ ድማ ክሕመኩም ጀሚሩ ምክንያቱ ካልእ ረብሓ ስለ ዝነበረካ ጥራዩ ታንክስ ጋድ ኤክስፖዝ ክትኮኑሉ ትኽእሉ መድረክ ብምፍጣሩ እናበልኩ ናይ ሎማ ኣርስታ ብዝኽውድየ ምዝያ ፍለይቲ ስራሕ ከትፈኩም ፅፅብቑ ቻው عيبت السي استوحللو قوات اخيلو تستبدللو علو كنميخا قسقس تزمسلو لو عمليت زخلقو سمس الدخلو